መስትያት ቤትና። ዕዙዝ ሰላምታና ኣብጻሕኹም። ኣብ ምክትታል መደባት መስትያት ቤትና ትርከቡ ክቡራት ተኸታተልትና፣ ከመይ ትውዕሉ? ሓጺር ጸብጻብ ሰሚናር ኣባላት ብርጌድ ንሓመዱ ጨንፈር ያቭሎቦሪ ሽወደን ዘቕርበልኩም ምሳኹም ዝጸንሕ ተስፋዬ መዓሾ ካብ ሽወደን እየ። ክቡራት ተኸታተልትና፣ ክሳብ መወዳእታ ምክትታልኩም ይዕድም። ሰሚናር ኣባላት ብርጌድ ንሓመዱ ጨንፈር ያቭሎቦሪ ሽወደን ብዕለት 2 ወርሒ 8 2025 ኣብ ከተማ ሁድሪክስቫል ሽወደን ተኻይዱ። እቲ መደብ ብጸብጻብ መሪሕነት ማለት ኣቦ ወንበር ምስ ምክትሉ ዝጅመር ኮይኑ፣ ከይዲ ብርጌድ ንሓመዱ ጨንፈር ያቭሎቦሪ ድሕሪ ምብራህ፣ ካብ ተሳተፍቲ ዝቐረበሎም ሕቶታት ከኣ ሰፊሕ መብርሂ ሂቦም። ቀጺሉ ነቲ መደብ ድምቀት ሂብዎ ዝወዓለ ዕዱም ጋሻ ጸጋይ መሓሪ ተመርዖ፣ ብዛዕባ ናይቲ ተሓይሩሉ ዝነበረ ቤት ጭውያ ማይ ስርዋ ኣብ ወጻዕኻ እሙን ምዃን ዝብል መደብ ብምቕራብ ምስክርነት ሂቡ። ጸጋይ መሓሪ ኣብቲ ቤት ጭውያ ዘሕለፎ ዘስካሕክሕ መከራን ብዙሓት እውን ካብቲ ግዜ እቲ ክሳብ ሕጂ ኣብቲ ቤት ጭውያ ብዘይ ፍርዲ፣ ብዘይ ጠበቓን ምስ ብዙሕ መግረፍትን ይሳቐዩ ከም ዘለዉ ብዝርዝር ኣብነት እናቕረበ መብርሂ ሂቡ። ብምቕጻል ጸጋይ ውልቃዊ ርእይትኡ ብዛዕባ ዝረኣዩ ጉድለታት ቃልሲ ብርጌድ ንሓመዱ፣ ጠንቅታቶምን ንምትዕርራዮም ክግበር ዝከኣል ሃናጺ ርእይትኡን ብዝርዝር ድሕሪ ምቕራብ መደቡ ዛዚሙ። ዝቐጸለ መደብ ብኣዴታት ዝተዳለወ ናይ ምሳሕ መደብ እዩ ነይሩ። ድሕሪ ምሳሕ ከኣ ንውሕ ዝበለ ግዜ ዝወሰደ ዘተ ነይሩ። ኣብቲ ናይ ዘተ ግዜ ብዛዕባ ህሉው ኩነታት ብርጌድ ንሓመዱ ጨንፈር ያቭሎቦሪ፣ ብሓፈሽኡ ህሉው ኩነታት ቃልሲ ብርጌድ ንሓመዱ ብዝርዝር ብሕቶን መልስን ርእይቶን መልክዕ ተዘትዩሎም። ኣብቲ መደብ ህጻናት እውን ኣብ ነንሕድሕዶም ዝራኸብሉን ዝጻወትሉን ዝዘናግዕሉን ሃዋህው ተፈጢሩ ስለ ዝነበረ፣ ጽቡቕ ክጻወቱን ኣብ ነንሕድሕዶም ክላለዩን ውዒሎም። ስዒቡ ዝቐረበ መደብ ምዝንጋዕ እዩ ነይሩ። ተሳተፍቲ ከኣ ብህዱእ መንፈስ ክዘናግዑ ድሕሪ ምምሳይ እቲ መደብ ብሰላም ተዛዚሙ። ኣኽቢርኩምና ናብዚ ቦታ፣ ናብዚ ሰሚናር ስለ ዝዓደምኩምኒ፣ ፈለማ ልዕሊ ኩሉን ኩሉ ግዜ ምስጋና እዩ ዝቕድም፣ ምስጋና እግዚኣብሔር እዩ ዝወስዶ። እግዚኣብሔር ፈቒድዎ ስለ ዝተራኸብና ተሓጒሰ ኣለኹ። እግዚኣብሔር ምስጋና ይኹኖ። ድሕሪኡ ነዞም ኣዳለውቲ መደብ ከኣ ከመስግኖም ማለት እዩ። ሎማዓንቲ ሒዘልኩም መፂእ ዘለኹ ክልተ ገፅ እዩ ዘሎ። እቲ ሓደ ገፅ ምስክርነተይ ብዛዕባ ቤት ጭውያ ማይ ስርዋ እዩ። ቤት ጭውያ ማይ ስርዋን ዝነበሮ ብድሆታትን ን4 ዓመታት በየናይ ጥበብ፣ በየኖም ጥበባት ከበዲሀዮም ነቲ ብድሆ ናይ ቤት ጭውያ ማይ ስርዋ፣ እዚ ምስክርነተይ ከካፍለኩም እየ። እቲ ካልኣይ ገጽ ድማ ብድሆታት ሰማያዊ ማዕበል ኣብዚ ሰዓት እዚ ከመይ ይመስል? እንታይ እንታይ ብድሆታት ይዕዘብ ኣነ? መፍትሒኦም ወይ መበድሂኦም ነቶም ብድሆታት እንታይ ጥበባት እዮም ዘድልዩና? ብርእየተይ፣ ብናተይ ኩርናዕ፣ ብናይ ጸጋይ ዓይኒ ከካፍለኩም ማለት እዩ። ስለዚ ክልተ ገጻት ክህልዎ እዩ ወግዕና ማለት እዩ። 19 ለካቲት 2009 ሓሙስ ምሸት 11:30 ለይቲ ኣብ ኣፍ ደገ ኤርፖርት ሓንቲ ጸላም ላንድ ሮቨር መኪና ኣብ ቅድመይ ቆይማ። ካብዛ ጸላም ላንድ ሮቨር መኪና ኣርባዕተ ሰባት ወሪዶም። ክልተ ሰባት ሲቪል ዝተኸደኑ፣ ክልተ ሰባት ከዓ ወታደራዊ ክዳን ዝተኸደኑ፣ ሓምሻይ ከዓ ኣውቲስታ ማለት እዩ። ገሪሙኒ፣ ሰንቢደ። ኩርምተይ ሓሚመ ስለ ዝነበርኩ ንሓላፊ ኣፍቂደ ንገዛ ንኽምለስ እየ ከይደ። ናይ ቀረባ ሓላፊ ግን እንታይ ዝብለኒ፣ ሙሉእ መዓልቲ ሰባት ደዊሎም ብዛዕባኻ ክሓቱና ስለ ዝወዓሉ ሰባት ክመፁና እዮም፣ ኮፍ ክትብል ኢኻ እዩ ዝብለኒ። እምበኣር ካብ ሰዓት 8 ክሳብ 11:30 ክፅበዮም ነይሮም ነቶም ሰባት፣ ነቶም ጨወይተይ ዝኾኑ ደሓን። እቶም ሰባት መፂኦም፣ እቶም ጨወይተይ መፂኦም፣ ጸላም ላንድ ሮቨር መኪና ሒዞም። ካብቶም ክልተ ሲቪል ዝተኸድኑ ሰባት ደሓር ወዲ ጋላ ምዃኑ ዝፈለጥክዎ ቀጥታ መፂኡ ኣይተዛረበንን፣ ፌሮ እዩ ዘእትወለይ ኣብ ኢደይ። ቦርተፊለይ ወሲዱ ኣብ ጅቡ እዩ ዘእትዎ፣ ደፊኡ ኣብ መኪና ኣብታ ጸላም ላንድ ሮቨር እዩ ዘእትወኒ ማለት እዩ። ገሪምኒ፣ ንእሽተይ ብዕድመ ዒስራታት እየ ዘለኹ፣ ፖለቲከኛ ኣይኮንኩን። ኣብ ስነ ጽሑፍ ዝጎይ ሰብ እየ፣ ኣብ ግጥሚ ኣብ ካልእ ካልእ ዝነጥፍ ሰብ እየ። ክሳብ ክንድኡ ነቲ ስርዓት ኣስጋኢ ክኾን ኣይክእልን እየ። ግን ከምዚ ንሓደ ቴሮሪስት ብእትጨውዮ ዓይነት ኣጨዋውያ ሓሙሽተ ሰባት ምስ ጸላም ላንድ ሮቨር ክዕፈን ገለ ኣይተጸበኹዎን ብምንም ተኣምር ማለት እዩ። ብርግጽ ዘይቅበሎ ነገራት ነይሩ፣ ኣብ ኣኼባታት ዘረባ ገርምታት ነይሩ። እቲ ስነ ጽሑፍ፣ እቲ ግጥሚ ከኣ ቁሩብ ትብዓት ዝህበካ እዩ፣ ዝተራእየና ናይ ምዝራብ ባህሪ ነይርና። ግን 4 ዓመት ክጭወ እየ ገለ ዝብል ግን ብምንም ተኣምር ኣብ ርእሰይ ኣይነበረን። እንሆ ኣብታ ጸላም ላንድ ሮቨር ኣትየ፣ ቃኘው ጌርና ብዳ ዜና ብፎርቶ ንታሕቲ ወሪድና ማይ ተመናይ ጌርና ዓዲ ኣቤቶ ኢና ንበጽሕ ማለት እዩ። ዓዲ ኣቤቶ እትው ምስ በልኩ ናይ ስነ ጽሑፍ መምህራነይ ዝብሎም፣ ድሕሪ ናይ 2001 ጭውያ፣ እቶም ኣብ ዒራዒሮ ዘለዉ በዓል ወዲ ኣስራት፣ ካልእ ካልእ ኩሎም እቶም ጸሓፍቲ ገጠምቲ ጋኛሲ፣ ብድሕሪኦም ዝስርዑሲ ኣብ ዓዲ ኣቤቶ እዮም ዝጸንሑኒ። ንዓይ መምህራን እዮም ብርግጽ፣ ብዕድመ ብተመክሮ ንእሽተይ እዮም። ተረፍ ናይቶም 2001 ዝተጨውዩ ጸሓፍቲ ገጠምቲ እዮም ከዓ። ከም በዓል መለስ ንጉሰ፣ ግርማይ ኣብርሃ፣ ሙሉብርሃን ሃብተገብርኤል፣ ባሲሎስ ዘሞ፣ ወዲ ዘሞ ናይ ሬድዮ ባና ዳይሬክተር ሓላፊ ገለ እዮም ብምሉኦም። እንሆ ክርሚ ዕጽፍ ኢሎም ንሓድሕዶም ክዛረቡ ኣይፍቀዶምን፣ ይጠማመቱ ጥራይ፣ ካልሲ ጥራይ እዮም ገይሮም። ዋርድያ ኸኣ እዩ። ተኻቢሉ ወሲድኒ ኮፍ ኢሉኒ፣ ኮፍ ኢለ ዘረባ ኣይፍቀድኒ፣ ኣይ ስቕ ኢለ ማለት እዩ። ሓንቲ ለይቲ ሓዲረ ንጽባሒቱ ንግሆ ኣፈናዊ መርመራ ክግበረለይ ናብ ሚካኤል ይስሐቅ ዝበሃል መርማሪ ዝወስደኒ ማለት እዩ ዋርድያ። ሚካኤል ይስሐቅ ማለት ከኣ ምናልባት፣ I don't know፣ ናይ ናዚ ወተሃደራት ወይ ናይ በዓል ማኦ እቶም ጨካናት ሬድ ጋርድ ዝበሃሉ ቀጥቀጥቲ ጨወይቲ ገለ ማለት እዩ። ሚካኤል ይስሐቅ ማለት ኣብ ዓዲ ኣቤቶ ብዙሓት ዘሰንከለ፣ ብዙሓት ዘድመየ፣ ብዙሕ ጭካነታት ኣብ ህዝቢ ዘውረደ መርማሪ ማለት እዩ። መባእታዊ ሕቶታት ዝሓተኒ፣ ጽሑፋትካ መን እዩ ሳንሱር ዝገብሮም? ግጥምታትካ መን እዩ ሳንሱር ዝገብሮም? እዚ እንታይ ማለት ኢኻ? ጽሑፍ እንታይ ማለት እዩ ዝብል ዝሓተኒ መልሲ ነይሩ፣ መሊሰሉ ማለት እዩ። ኣብ ዓድና ሲ ሓንቲ ጋዜጣ እያ፣ ሓንቲ ቴሌቪዥን፣ ሓንቲ ራድዮ እያ። እሰን ከኣ ናይቲ ስርዓት ልሳን ክሳብ ዝኾና ኣብኡ ክሓልፍ ዝኽእል ነገር የለን። ብዘይብኡ ኸኣ ድሕሪ 2001 እቶም ጸሓፍቲ እንታይ ኣማዕቢልና ኢና፣ ነብሰ ሳንሱር ዝበሃል ኣሎ። ባዕልኻ ሳንሱር ትገብሮ ኣቐዲምካ፣ ቅድሚ እቲ ግጥምታትካ ወይ ጽሑፋትካ ምስዳድካ ናብቲ ጋዜጣ ናብ ቴሌቪዥን ሲ ባዕልኻ ሳንሱር ክትገብሮ ኣለካ። ምኽንያቱ ከም ዘይቃላሕ ትፈልጦ ኢኻ፣ ወይ ከኣ እንድሕር ገለ ሓሊፉ ኸኣ ክትኣትዋ ኢኻ ማለት እዩ። ምኽንያቱ ሓደ ገጣሚ ነይሩ፣ ሙሉብርሃን ሃይለስላሴ ዝበሃል ዓርክና፣ ሰኣን ድንን ትብል ግጥሚ ብገለ ሓሊፋቶ ነቲ ኣሰናዳኢ ናይ ሓዳስ ኤርትራ ወጺኣ ማለት እዩ። ምስ ወጸት እንዳ ጸጥታ 3 ወርሒ ኣብ ካርሸሊ እዮም ዝኣስርዎ ማለት እዩ። እቲ ኣሰናዳኢ እዩ ክእሰረሉ ዝግብኦ፣ ምኽንያቱ ናይቲ ኣሰናዳኢ ሽግር እዩ ከትርፎ ነይሩ። ሕጂ መሊሰሉ ንወዲ ይስሐቅ፣ ሚካኤል ይስሐቅ ማለት እዩ። ብድሕሪ ብዛዕባ ጉጅለ 15 ትዛረብ ኢኻ፣ ብዛዕባ ዝተኣስሩ ጋዜጠኛታት ትዛረብ ኢኻ ገለ ዝብለኒ። ኤኒወይ፣ መልሲ ነይሩኒ፣ መሊሰሉ። እንታይ ዝብለኒ ሽዑ፣ ደሓን እዚ መልሲ ኣይኮነን፣ ጽቡቅ ጌርካ ክትምልስ ኢኻ፣ ኪድ ሕጂ ተመለስ ይብለኒ፣ ይምለስ ማለት እዩ። ዝተመለስኩ ንምሸቱ መኪና ቀይሮም፣ ካልእ መኪና ፌሮ ገይሮም፣ እንደገና ናብ ቤት ጭውያ ማይ ስርዋ እዮም ዝወስዱኒ ማለት እዩ። ሕጂ ኣነ ቤት ጭውያ እየ ዝብሎ ናይ ዓድና፣ እቲ ልዕሊ 360 ዝኾን ጎዳጉዲ ቤት ማእሰርቲ ኢለ ይጽውዖ እየ ኩሉ ግዜ። ቤት ጭውያ እዩ ንዓይ፣ ምኽንያቱ ቤት ማእሰርቲ ይንእሶ እዩ። ምኽንያቱ ካብ ኣጨዋውያኻ ጀሚርካ፣ ካብ ጎደና፣ ካብ ገለ ተዓፊንካ ኢኻ ትኸይድ። ቤት ማእሰርቲ ንቡር እዩ። ገበን ድሕር ኣለካ፣ ቤት ፍርዲ ኢኻ ትኸይድ፣ ጠበቓ ኣሎ፣ ተኸላኸሊ ማለት እዩ። ሕጂ ኣብ ዓድና ሲ ቤት ማእሰርቲ ኢልና ንጽውዖም ሲ፣ በዓል ሰንበል፣ በዓል ጸጸራት ገለ ተይኩምኒ፣ ኦፍ ኮርስ፣ ቤት ማእሰርቲ እዮም። ማይ ስርዋ፣ ዒራዒሮ፣ ካልእ ብምሉእ እዚ ልዕሊ 360 ጎዳጉዲ ግን ቤት ጭውያታት እዩ ማለት እዩ። ክንደይ ክጸኒሕካ ኣይትፈልጥን ኢኻ፣ እንታይ ኢኻ ጌርካ ኣይትፈልጥን ኢኻ፣ ኩሉ ነገር ማለት እዩ። እንሆ ኣብ ሓንቲ ጸላም ሸላ 180 ሰንቲሜተር ብ180 ሰንቲሜተር ዝዕቤታ ጸላም ሸላ፣ ሓንቲ ተንኮበት፣ ሓንቲ ቀጠልያ ኮበርታ፣ እታ ቀጠልያ ኮበርታ ኸኣ ብደም ዝተዓለሰት ኮበርታ ነብሰይ ይረኽባ ማለት እዩ። ብዕድመ ንእሽተይ ተመኩሮይ ውሑድ እዩ። ጸለምቲ ሕቶታት ኣብ ርእሰይ ክውሕዙ ጀሚሩ ማለት እዩ። እንታይ እየ ገይረ? መን እዮም ናብዚ ኣምጺኦምኒ? ክሳብ ክንደይ ክጸንሕ ኣብዚ? እንታይ ክኾን መጻኢየይ? ኣብ ህይወት እቲ ዝኸበደ ነገር መጻኢኻ ዘይንጹር ተኾይኑ ማለት እዩ። ጽባሕ እንታይ ክትወልድ ኢኻ ዘይትፈልጥ ተኾንካ። ምስኡ ድማ ዘጸልል ሕማም ክረምቲ ነይሩኒ። በትን በትን ህይወት ግብ ኢላትኒ ማለት እዩ። ናይ ብሓቂ ቤት ጭውያ ማይ ስርዋ ብ76 ሸላታት ብከባቢ 30 ኮንቴነራት ዝቖመ፣ ኣብ መንጎ ዓዲ ንፋስ፣ እምባደርሆ ብድሕሪኻ ዓዲ ሃብስሉስ ሽንድሎ ኣሎ። ኣብ መንጎ ዝርከብ ቤት ጭዋ እዩ። ቤት ጭዋ ማይ ስዋ ማለት እዩ። እንዳስተንፈስኩ ዝተቐበርኩ ኮይኑ ይስምዓኒ። ሸላታት ዕጹው እዩ፣ መን ኣብኡ ኣሎ ኣይፈልጥን እየ። ፊኒስትራ ከዓ ዕጹው እዩ። ክንሸይን ከለና ፊኒስትራና ክዕጾ ኣለዎ፣ ምኽንያቱ መን ኣብኡ ኣሎ ክትፈልጥ የብልካ። ስለዚ ህይወት ቆይማትኒ፣ እንዳተፈለጠኒ ሞራለይ ተስፋይ ክገድፉኒ ይኸዱ ኣለዉ። ተስፋ ግን ክህልወኒ ኣለዎ። ተስፋ ድሕሪ ሞትና ኣይኮነን ብህይወትና ሲ ምስ ሞትና ከማን ብድሕሪና እንገድፎ ክኸውን ኣለዎ ተስፋና። ሒዝና ከማን ክንቅበር የብልና። ተስፋ ክሳብ ንመውት ምሳና ጸኒሑ ብድሕሪና እንገድፎ ንኻልኦት ዝኸውን ተስፋ ክህልወና እዩ ዘለዎ ኣብ ህይወት ማለት እዩ። ተስፋይ ክፍንዋ የብለይን። ሞራለይ ኦፍ ኮርስ ከይዱ፣ ሸውሃተይ ከይዱ፣ ትብዓተይ እውን ዳርጋ ከይዱ፣ ፍርሒ ኣለኒ ገለ ማለት እዩ። ተስፋይ ግን ኖ፣ ተስፋይ ሳይገድፈከን ማለት እዩ። ሕጂ እቲ ዝኸበደ ግን በቃ ከምዚ እዞም መልሲ ዘይብሎም ሕቶታት ትሰምዕ እምበር ትምልስ ዘይትምልስ ሸላ እያ ዘላትኒ ማለት እዩ። ሽዑ ናይ ክረምቲ ሕማም ስለ ዝነበረኒ ንጽባሒቱ ሓኪም ናይቲ ኣገር ሓኪም ናይቲ ቤት ጭውያ መርፍእ ክወጋኒ ይመጽእ፣ ፔንስሊን ማለት እዩ። ሕጂ ግድን ምስ ካልኣይ ምስ ወተሃደር እዩ ዝመጽእ፣ ምስ ተሓዚ መፍትሒ። ሽዑ ግድን ክልተ ክኾኑ ኣለዎም፣ ወላ ንሓድሕዶም ሲ ይተሓላለዉ እዮም። ንዓና ማለት ንዓና ጥራይ ዘይኮኑስ ንሓድሕዶም ክተሓላለዉ ኣለዎም ማለት እዩ። ኣብ ሳልሳይ መዓልቲ ግን እንታይ ይገብር? እዚ ሓኪም ኣቐዲሙ በይኑ መጺኡ ኣብ ቅድሚ ሸላይ ጠጠው ይብል ማለት እዩ። ንየማን ጸጋም ጠሚቱ፣ ኣነ ዕጽፍ ኩርሚ ኢለ ከምዚኣ ኢለ ኣብቲ ኣንጎሎ ሸላ ኣለኹ፣ ኣብቲ ኣብ ተንኮበት ኣላ ኣብኣ ኮፍ ኢለ ከምዚኣ ኢለ ማለት እዩ። እታ ብደም ዝተዓደሰት ኮበርታ ኸዓ፣ ቀጠልያ ኮበርታ ኸዓ ኣብ ጎኒ ኣላ። እዛ ኮበርታ እዚኣ ቶርቸር እያ ትገብር፣ በቃ ትገርፈኒ እያ። ምኽንያቱ ሰብ ኣብዚ ሞይቱ እዩ፣ ንስኻ ክትመውት ኢኻ እያ ትብለኒ። እንሆ እዚ ሓኪም እንታይ ዝብለኒ ቀጥታ ምስ ረኣየኒ፣ ተስእ ጸላኢና ይኮርመ እዩ ዝብለኒ። ቅድሚኡ ሰላም ዝበለኒ ሰብ የለን። ዋርድያ ይመጽእ፣ ባኒ ድርብየለይ ወይ ሻሂ ይህበኒ፣ ተወዲኣ። ክትሓትት ኣይፍቀደካን እዩ፣ ሰላም ዝብለካ ሰብ የለን። እምበኣር እዚ ኣጋር ሓኪም ምጽእ ኢሉ ሃንደበሲ ተስእ ጸላኢና ይኮርመ እዩ ዝብለኒ ዘሎ። ትእዛዝ እዩ፣ ግን ፍቕሪ ኣለዎ፣ ሓልዮት ኣለዎ፣ እቲ ቃንኡ ማለት እዩ። ኣይነቃሕኩን፣ ምኽንያቱ እቲ ቦታ ገሃንም እዩ ንዓይ። እቶም ሰባት ዲያብሎሳት እዮም፣ ሰብ ኮይኖም ኣይረኣዩን ነይሮም ንዓይ በቃ። ሕጂ ኣይነቃሕኩን። ድሓር እንታይ ዝብለኒ፣ ንስኻ ካብቶም ሬድዮ ባና እንዲኻ ብለኒ። ብሬድዮ ባና ኢና ንጽዋዕ ነርና ኩላትና ማለት እዩ። 26 ጸሓፍቲ፣ ጋዜጠኛታት፣ ገጠምቲ ኢና ነርና ኩላትና ማለት እዩ። ብሽም ሬድዮ ባና ንጸዋዕ እምበር ካብ ዝተፈላለየ፣ ካብ ጋዜና ነይሮም፣ ሬድዮ ባና ኣባላት ኣለዉ። እንደገና ብደገ ኮንትሪቢዩት ንገብር፣ ንጽሕፍ ከኣ ኣለና ማለት እዩ። እወ ይብሎ። ሽዑ ኸኣ የማን ጸጋም እንዳጠመተ፣ ተሞርዐ እንዲኻ ንስኻ ብለኒ። ተሞርዐኻ ዳርጋ ንሽመይ ዘህሰሰ ሳጓ ነይሩ ብቲ እዋንቲ። በዚ ሳጓ እዚ ዝጽሕፍ ነይረ ብብዝሒ ኣብ ጋዜጣ ኣብ ኩሉ ማለት እዩ። ሕጂ ተሞርዐ እንዲኻ ምስ በለኒ ውሕስነት ይስምዓኒ። ብዘይካ ኦኬ፣ እዚ በዓል ደሓነ እየ ዝብል ማለት እዩ። እወ እብሎ። ሽዑ እንታይ እዩ ዝብለኒ? እሞ ንስኻ ተሞርዐ ተኾይንካ ኢሉኒ። ንስኻ ቦታኻ ኢኻ መጺኻ ዘለኻ ብለኒ። ስለዚ ሓንቲ መዓልቲ ካብዚ ሸላ እዚ ክትወጽእ ምዃንካ እመን። ካብዚ እንታይ ሒዘ ይወጽእ ኢልካ ጥራሕ ሕሰብ ይበል። ዋው! ከምዚ ካበይ መጺኡ ዘይበልክዎ ሞራለይ ኩሉ ነገር በቃ ብድድ እየ ዝብል፣ ቀጥታ ካብቲ ኩርናዕ ኣብታ ሸላ ማለት እዩ። ብድድ ኢለ ኣብ ፍርቂ ምስ በጻሕኩ ሽሙ ክሓቶ ቴንኪዩ ክብሎ እንዳኸድኩ ከለኹ መሓመድ ሳልሕ ዝበሃል ተሓዚ መፍትሒ መጺኡ ሸላ ይኸፍቶ፣ መርፍእ ወጊኡኒ ዝኸድ ማለት እዩ። ድሕሪኡ እዘን ቃላት እዚአን ን4 ዓመት ነቢረለን። ነቢረለን ጥራይ ዘይኮንኩሲ ንነፍሲ ወከፍ እሱር፣ ብፍላይ ብፍላይ ሓድሽ እሱር ክመጽእ ከሎ ኣብ ጎነይ እዘን ናይ ሓኪምሲ እየ ዝህቦም ማለት እዩ። ምሳኻ ወይ ቁራጽ ጋዜጣ ወይ መጽሓፍካ ድርብ የብለሎም። ምኽንያቱ ኣብታ ቀዳመይቲ መዓልቲ ወይ ሳልስቲ ወይ ሰሙን እንድሕር ወጺኻያ ብድሕሪ ደሓን እዩ። ኣብታ ሰሙን ድያ ወይ ሳልስቲ ኣብኣ ክትከደካ ትኽእል። ናይ ኣእምሮ ነውጺ ዲኻ ክትገብር፣ ነብሰ ቅትለት ዲኻ ትፍጽም፣ ካልእ ካልእ ማለት እዩ። እንሆ ሞራለይ ክምለሰኒ ጀሚሩ፣ ግጥምታት ዓው ኢለ ከንብብ ጀሚረ ብርእሰይ። ደሓር እታ ቀጠልያ ኮበርታ ናይ መን እያ ዝብል ሕቶ ግድን ክሓትት ነይሩኒ። ግዜ ፈቒድዎ ዛንታ ክሰምዕ ጀሚረ ማለት እዩ። እዛ ብደም ዝተዓደሰት ኮበርታ ኪዳነ ሸሪጥ ዝበሃል ኮነሬል እዩ። ኣመሓዳሪ ዓዲ ቀይሕ ነይሩ ምስ ተጣየሰ፣ ያ ገለ ጌርካ ኢሎሞ ይጨውይዎ ናብ ቤት ጭውያ ማይ ስርዋ። ኪዳነ ሸሪጥ ኣነ ነፃ እየ ንፁህ እየ ዝብል ዝሰምዖ ይስእን ማለት እዩ። ነፃ ኢሉ ዝሰምዖ ምስ ሰኣነ ፋይናሊ ሸሪጥ እንታይ ዝወስን ነብሱ ቀትል እዩ ዝወስን። ኣብ ሕጂ በላሕቲ ነገራት ኣይፍቀደናን እዩ። ብገለ ግን ወይ ሓሊበ ተኸልካ ወይ ገለ ተኸልካ እዚ ላማ ገለ ክትሓብእ ትኽእል ኢኻ ወይ ክትቅምቀም ድሕሪ ወፂኻ ንለኒ ንኮሚደረ ገለ ክኾነና ማለት እዩ። ኪዳነ ሸሪጥ ላማ ሓቢኡ ስለ ዘትረፈ ወረቐትን ቢሮን ከዓኒ ብገለ ምሲ ማለት እዩ። ሽዑ እንታይ ዝገብር ደብዳቤ ይፅሕፍ። እነሆ ኣነ ይመውት ኣለኹ፣ ናይ ሞተይ ተሓተቲ ግን ንስኹም ኢኹም ኢሉ ይፅሕፍ። ከባቢ ሰዓት 9 ናይ ምሸት ጸጥ ምስ በለ ቤት ጭውያ ማይ ስርዋ ድሕሪ 9 10 በቃ ቤት መቓብር እዩ ዝመስል። በቃ ዕንጭራ ገለ ስማዓ ወይ በዚ ሓደ ዓዲ ንፋስ ዘለዋ ቁርዖብ ክረምቲ ተኾይኑ ከዓ ገለ ይስማዕ ማለት እዩ። እነሆ ኪዳነ ሸሪጥ ሰዓት 9 ጸጥ ምስ በለሉ ላሙ ውፂኡ እተን ዓበይቲ ሰራዊት ደሙ ክበትከን ይጅምር ማለት እዩ። ከይዱ ከይዱ ክበትኽ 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 ጀመረ። ምስ ቀጸለ እቲ ቃንዛ ስለ ዝበርትዖ ደም ከዓ ብብዝሒ ክኸዶ ስለ ጀመረ እህህታ የስማዕ ማለት እዩ። ሽዑ ልክዕ ኣብ ሸላ 66 ዝነበረ ተስፋ ኣለም ዝበሃል ናይ ስርሒት ክልተ ናይ ዕድጊ ሓላፊ ካፕቴን ነይሩ። እቲ እህህታ ምስ ሰምዖ ብስጭቱ ከዓ ይሪኦ ስለ ዝነበረ ነቲ ማዕጾ ገምገም ኣቢሉ ይብሎ። ዋርድያታት ይመፁ። ሸላ 65 ከፊቶሞ ኪዳነ ሸሪጥ ዛዒሉ ደም ይውሕዝ ጸንሖም። ተዓዊቶም ንሓሊበት ወሲዶሞ ድሒኑ፣ እግዚኣብሔር ድሓን ክብሎ ድሒኑ እዛ ኢዱ ለሚሳ ማለት እዩ። እምበኣር እዛ ተፈራርሐኒ ዘላ ቀጠልያ ኮበርታ ብደም ዝተሓደሰት ኮበርታ ናይ ኪዳነ ሸሪጥ እያ ነይራ ማለት እዩ። ንዓይ ግን ቶርቸር ገይራ ነይራ በቃ። ብዝኾነ ህይወት ቀጺሉ ክቕበሎ ነይርኒ ዋላ ከቢድ እንተኾነ በተን ቃላት ናይቲ ድሓር ሽሙ ሓቲተ መን እዩ ዝሓኪም ኢለ ምስ ሓተትክዎም፣ እርጋኣለም ዝበሃል ናይ ኣጋር ሓኪም ምንባሩ ድሕሪ ሰሙን ይገልጽ ስግረ ዶ ወፂኡ። ክሳብ ሕጂ ዝሓተሉ ኣይረኸብኩዎን። ክሳብ ክንደይ ህይወት ይብኒ ገለ ዝፈልጥ ኣይመስለኒ። ንዓይ ጥራይ ዘይኮነስ ንኻልኦት ብምሉኦም እቶም ኣብ ነፍሲ ወከፍ ሓድሽ እሱር ክመጽእ ከሎ በቃ ሰየ ዝብሎም ብዙሓት እሱራት መጺኦም እዮም ድሓር ናባይ። ብፍላይ ከምዚ ኣስገርቲ ተባሂሎም ሚልዮናት ገንዘብ ምለስዎ ይበሃሉ እሞ የብሎምን ጭንቀት በቃ ከቢድ ክሳይ ይሓልፉ። ኩሉ ግዜ እዚኣ እየ ዝብሎም፣ ካብዚኣ ክትወፁ ምዃንኩም እመኑ፣ ካብዚ እንታይ ሒዝኩም ትወፁ ጥራይ ሕሰቡ እየ ዝብሎም። ብዝኾነ ብኸምዚ ህይወት ቀፂሉ 6 ወርሒ እንታይ ጌርና ክንደይ ክንገብር ኢና እውን፣ እንታይ በደልና ከይፈለጥና 6 ወርሒ ጌርና ማለት እዩ። ድሕሪ 6 ወርሒ እቲ መርመራ ይጅመር። ኣክቹዋሊ መርመራ ዘይኮነ መግረፍቲ ቶርቸር ይጅመር። 26 ጸሓፍትና ገጠምትና ጋዜጠኛታት ተኣኪብና ኣብኡ፣ መርመራ ተጀሚሩ ማለት እዩ። ኣይግረምኩም ካብቶም 26 ሓደ ሲ ብሽም ጌጋስ 4 ዓመት ተጨውዩ ዘሎ። ሄኖክ ሃብተ ሚካኤል ዝበሃል ኣብ ጀርመን ኣሎ። ካልእ ሄኖክ ክእሰሮ ክጨወዮ ዝግብኦ ሲ ብሽም ጌጋስ እዚ ሄኖክ 4 ዓመት ተጨውዩ ማለት እዩ። መን ንምንታይ ኣብቲ መጺኻ ትፈልጥ ዲኻ ኢሎሞ ድሕሪ 4 ዓመት ክወጽእ ከላ ኣይፈልጥን ኢሎምስ መን ይፍን ካብ ክሶ ክሶ ሄኖክ ሃብተ ሚካኤል ኣብ ስኻ ብሽም ጌጋ ከስኻ ይኾንካ ኢሎም። ካን ኢማጂን ክሳብ ከምዚ እቲ በቃ ምሻሉ እቲ ላግፂ ማለት እዩ። ህይወት ክሳብ ክንደይ ላግፂ በዓል ማለት እዩ። ያ ክቡራት ዕዱማት፣ ሕጂ ናብዝን ኩሉ ናይ 4 ዓመት ክነግረኩም ወይስ ክምስክረልኩም ኣይክእልን፣ ግን ክልተ ጸለምቲ ምሸታት፣ ክልተ ናይ ቶርቸር ምሸት ዘሕለፍኩዎ ምሸታት፣ ከካፍለኩም እየ። ብኡ ጌርኩም ከዓ ክትግምትዎ ትኽእሉ ኢኹም እቲ ካልእ ማለት እዩ። ቀዳመይቲ ምሸት ሰሉስ ቀውዒ 2009 ሰሉስ ነይሩ። ምሸት ሰዓት 10 ሃይለ ዝበሃል ካብቶም እሙናት ዋርድያ፣ ኣክቹዋሊ ፐርሰናል እንኮሎ እዩ ሃይለ፣ ሃይለን ጅምዕን እዮም ዝበሃሉ ነይሮም። እቶም እሙናት ናይ ጭውያ ማይ ስዋ፣ ዋርድያታት ማለት እዩ። ሃይለ ሸላይ ከፊትዋ 39 ኣለዉ። ሽዑ ሸላ ቀይረ ካብ 65 ሲ ናብ ሸላ 39 ወሪደ ኣለኹ። ሃይለ ሸላይ ከፊትዎ ሰዓት 10 ከም ዝብለኩም ጸጥ ኢሉ እዩ፣ ገሃንም እዩ። ፌሮ እዩ ዘትወላ ኣብ ኢደይ፣ ሰዓበኒ እዩ። ናበይ ይብሎ፣ ሰይዳ ሓቲት እምበር ከምዚ ይብል ሰለሲ ኣይኖ ትፈልጥ እየ። ሰዓበኒ ጥራይ ይብለኒ። ከባቢ 25 ሜትሮ እዩ እቲ ቤት መግረፍቲ ናይቶም ገረፍቲ ማለት እዩ። ብድሕሪ ሸላታትና እዩ ዘሎ። ማዕጾ ከፊትለይ ኣትየ ሰለስተ መርመርቲ፣ ሰለስተ ገረፍቲ ኣብ ቅድመይ ይጸንሑ ማለት እዩ። ሰይደ ኸላ ንዓይ ዝተናገረች። ፌሮ ኣለኒ ቀኒና ኮፍ እብል ማለት እዩ። እቲ ማእከላይ መርማሪ መሓሪ ይስሃቅ ዝበሃል፣ ተመርዖ መጺኻ ኢሉኒ። ካብ ላግጺ ገለ ጀሚሩ፣ ሓፈሻዊ እቲ ሚካኤለ ይስሃቅ ዝሓተተኒ ብዛዕባ ጽሑፋተይ፣ ብዛዕባ ግጥምታተይ፣ መልሳ ገብሮም ገለ ገለ ሓቲቱ፣ መጨረሻ ብዛዕባ ሓንቲ ስፐሲፊክ ዝኾነት ግጥሚ ዝሓተኒ፣ ብዛዕባ ሓንቲ ውስንቲ ግጥሚ። ሕጂ እታ ግጥሚ ምስ ሓተተኒ፣ ንሰባት ኣንቢበ ከም ዝነበርኩ እፈልጥ እየ። ሕጂ 6 ወርሒ ኮፍ ምስ በልና እውን መን ምሳና ነይሩ፣ መን ጥዑይ ነይሩ፣ መን ጥዑይ ኣይነበረን፣ ኣብ መንጎና ጸሓፍቲ ገጠምቲ መሲሎም ነቲ ስርዓት ዘገልግሉ ኣጽፋር ናይቲ ስርዓት ከም ዝነበሩ ኣብቲ 6 ወርሒ ኮፍ ምስ በልኩ ነብሰይ ምስ ገምገምኩ ፈሊጠ እየ። ምሳና ኸኣ ይኣተዉ ናብኡ ማለት እዩ። ስለዚ ከምዚ ግጥሚ ጽሒፍካ ዲኻ ምስ በለኒ ከይተማታእኩ እወ እየ ዝብሎ። ምኽንያቱ ዝጠርጠርኩም ሰባት ኣለዉ፣ ከምኡ ዝበልኩ ኣብ 6 ወርሒ ነብሰይ ምስ ገምገምኩ ማለት እዩ። ንሰብ ሂብካ ዶ እሞ ይብለኒ። ሂብካ ዶ ንሰብ? ኖ ኣይሃብኩን። ርግጸኛ ኸኣ ነይረ። ብወረቐት ጽሒፈ ከም ዘይሃብኩ ርግጸኛ ነይረ። እታ ግጥሚ ኣጋጣሚ ብናይ ዞባ ማእከል ወረቐት መንቀሳቐሲ ንጋሽ ባርካ ከይደ ነይረ ኣብ 2007። ሽዑ ካብ ባረንቱ መሊሶም ማለት እዩ። እቲ ምንቅስቓስ ዘይፍቀድ ምዃኑ ብዓድና ከኣ ራእይዎ ማለት እዩ። ብናይ ዞባ ማእከል ወረቐት ጌርካ ስለ ዝመጽኻ ኢሎም ካብ ባረንቱ መሊሶምኒ። ካብ ባረንቱ ንኣስመራ ምለሱ እንዶ ኢሎም ናብ ፕሪማ ካንትሪ እትውኒ። ኣብ ፕሪማ ካንትሪ 2 ሰሙን ቀንየ፣ ብድሕሪኡ ናብ ትራክቢ፣ ኣብ ትራክቢ 5 መዓልቲ ቀንየ እየ ዝወጽእ ማለት እዩ። ሕጂ ኣብ ትራክቢ ምስ ኣተኹ፣ ትራክቢ ጀነራል ሑሴን ናይ ደርጊ ዝሰርሖ ዝሃደሞ ብናይ መገዲ ባቡር ዝተሃደመ ትሕቲ መሬት ጉድጓድ እዩ። ከባቢ 4 ሜትሮ ገለ ክኾን ታሕቲ ማለት እዩ። ምናልባት ኣብኡ ዝነበርኩም ትፈልጦ ትኾኑ። ኣብቲ ጉድጓድ እቲ ኣብ ትሕቲ መሬት ሲ ሸላ ኣሎ። ሸላ እኮ እዩ። ኣብቲ 4 ሜትሮ ንታሕቲ ሲ ኣባኻ ሸላ ኣሎ ማለት እዩ። ሕጂ ናይ ዓይኒ ጸገም ዝገብሩ፣ ዓይኖም ዝዓወሩ ገለ ነይሮም ኣብኡ ሰባት። ኣብኡ ምስ ኣተኹ ግጥሚ ናይ ስምዒት እዩ። ኣብኡ ብዛዕባ ፍቕሪ፣ ብዛዕባ ገለ ክጽሕፍ ኣይክእልን እየ። ብዛዕባ እቲ ህይወት ጥራይ ከባቢ 20 ግጥምታት ጽሒፈ እየ ዝወጽእ። ከምኡ ጽሒፎም ትወጽእ ሽዑ ንኣዕሩኽተይ ነቶም ናይ ስነ ጽሑፍ ጉጅለታትና፣ ናይ ስነ ጽሑፍ ምሸታት ከኣ ቀዳም ቀዳም ይመርሕ ከኣ ስለ ዝነበርኩ የንብበሎም ነይረ። ካልእ ዓለም ኣሎ ንሕና ዘይንፈልጦ። ኦፍ ኮርስ፣ ነቲ ስርዓት ጽልኣት ነይርና ወላ ሽዑ፣ ግን ኣብቲ ጎዳጉዲ ምስ ኣተኹ ግን በቃ ከምዚ ፈንፊነ እየ ነቲ ስርዓት በቃ። ምኽንያቱ ነቲ ናይ ጽባሕ ጀነሬሽን ብኸምኡ እዩ ዝለምስ ነይሩ ማለት እዩ። ሕቶ ፈትየ ጽግዕ ኢለ ይሓቶም ነቶም መንእሰያት ኣብ ትራክቢ እንታይ ጌርኩም ተበልኩም፣ ካብ ዝበዝሑ ደንጊዮም ናብ ቦትኦም ከይዶም ወይ ኮብሊሎም፣ ገለ ከኣ ስግረዶብ ፈቲኖም ገለ ማለት እዩ። ነቶም ጽባሕ ንግሆ ሃገር ክርከቡ ዝግብኦም ይለምሱ ነይሮም። ድሒሩ ኦረዲ በሪሁ እዩ ንኹሉ ሰብ ነታ ዓዲ ክትቅጽል ከም ዘይደለየት ስርዓት። ዳትስ ኢት። ምኽንያቱ እቲ ጀነሬሽን፣ ዝመጽእ ጀነሬሽን ተጥፍኦ ዘለኻ ቀጻልነት ናይታ ዓዲ ኣይትደልን ኣለኻ ማለት እዩ። ሕጂ እዛ ግጥሚ ሓንቲ ካብተን ኣብኡ ዝጸሓፍኩወን እያ፣ ሰብ ኣበይ ኣሎ ትብል ግጥሚ፣ ሓጻር ግጥሚ እያ። እዚ ሰብ ኣበይ ኣሎ ኣብ ጉድጓድ እንታይ ይገብር ይነድድ፣ እንታይ ገይሩ ብእግሩ ተዛዊሩ፣ ኣበይ ወገን ኣብ ሃገሩ፣ ወይ ጉድ። መን ኢኸ ነዚ ዝፈርድ? እቲ ኪኖ ጋዕሲ ዘይብሉ ርእሲ እያ ትብል እታ ግጥሚ። ከምዚኣ ጽሒፍካ ዶ ምስ በለኒ፣ እወ ኢለዮ፣ ግን ንሰብ ኣይሃብኩን ኢለዮ። መሓሪ ይስሃቅ ሓሪቑ፣ እንዳነደረ ተሲኡ ካብ ጣውልኡ፣ ሽጉጥ ኣለዎ ኣብኡ፣ ቴሮራይዝ ክገብሩ ከለዉ፣ ከርዕዱ ከለዉ፣ ከምዚ ክሩማጅ ካሎ፣ ሰለስቲኦም ወዲ ሓደራን ገሬን ዝበሃሉ መሳርሕቱ ከዓ ሰለስቲኦም መጹ፣ ቶርቸር ይጅምሩ ማለት እዩ። ኣብ ምንታይ ይሃርምኒ ኣለዉ ገለ ኣይግድሶም እዩ። ኣብ እዝንኻ ዓይንኻ ገለ፣ they don't care፣ ሓደ። ቀጥቂጦም፣ ቀጥቂጦም፣ 1000 ግዜ ዝደጋግመለይ ዝነበረ መሓሪ ይስሃቅ፣ እቲ ማእከላይ መርማሪ ማለት እዩ። ንስኻስ መን ኮይንካ ከመይ ትደፍር? ነዚ ከምዚ ከምዚ ዝገበረ መንግስትና፣ ከምዚ ኪኖ ጋዕሲ ዘይብሉ ርእሲ ኢልካ፣ ጨጉሪ ጥራይ እምበር ርእሲ ዘይብሉ ትብሎስ መን ኢኻ ንስኻ? ክንደይ ትደፍር? እዚኣ እዩ ዝደግመለይ በቃ። ተሰዊናልካ እንዲና፣ ገለ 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 እዩ ዝብለኒ 10 ግዜ። እንታይ ኢኻ ዝደሊ ካብኡ ንላዕሊ? መሓሪ ይስሃቅ ኣይዓገበን በቲ ቶርቸር፣ ነቲ ገሬ ዝበሃል ሳልሳዮም እንታይ ዝብሎ? ፌሮ ቀይረለይ ዝብሎ። ፌሮ ቀይረለይ፣ እቲ ፌሮ፣ ፌሮ ኣድጊ ወይ ዓሻ ፌሮ ንብሎ ኣሎ ምሽ? እሱ እዩ ዝቕይረለይ። ፌሮ ኣድጊ ወይ ዓሻ ፌሮ ከዓ ንዘይትፈልጥዎ ከም ጎማ መኪና ከተስጥሞ ትኽእል ኢኻ ወይ ከተዝልቖ ማለት እዩ። ልክዕ እዚ ፌሮ ምስ ኣእተወለይ መሓሪ ይስሃቅ ንገሬ እንታይ ዝብሎ? ኣስጥመሉ ካብ ገሬ ተኣዛዚ ይእዘዝ የስጥመለይ። ሽዑ ዙረት ደመይ ጠጠው ይብል ማለት ካብዚ ናብዚ ማለት እዩ። ጠጠው ምስ በለ ሽዑ ኢደይ ክንፋሕ ከምዚ ክትወስ ደልዩ ወዲቐ ዳርጋ ናብ ከምዚ ነብሰይ ሃለዋተይ ከጥፍእ እየ ዝደሊ ማለት እዩ። ክመውት ግን የብለይን። ምኽንያቱ ኣነ ሽዑ ኣብኡ እንድሕር ደኣ ሞይተ፣ ክመውት ኮይነሲ ከም ገጣሚ ክመውት ኣለኒ። ገጣሚ ንክኸውን ከዓ ብዙሕ ተሪፉኒ ኣሎ ማለት እዩ። ኦፍ ኮርስ ብዙሕ ፅሑፋት፣ ብዙሕ ግጥምታት፣ ብዙሕ ብዙሕ ፅሒፈ ኣለዉ ኣብ ጋዜጣ፣ ኣብ ሬድዮ፣ ቴሌቪዥን፣ ኣብ ገለ። ግን ብውሕዱ ሓንቲ መፅሓፍ ከማንስ ኣየሕተምኩን። ሕሰቦ እሞ ፀጋይ ኣብ ማይ ስርዋ ሞይቱ። ብምንታይ ደኣ? ብግጥሚ ብስነ ፅሑፍ ይመስለኒ። እሞ ኣበይ ኣሎ ደኣ ስራሓቱ ተባሂልካሲ ሓንቲ መፅሓፍ ከማንስ የብለይ። ስለዚ ክመውት የብለይ። ክነክስ ኣለኒ በቃ። ሞትሲ ቀልጢፉኒ ኣሎ። ስለዚ በቃ ያላ ምስ ኣረግኩ ምፃኒ ክብሎ ኣለኒ ሞት። ክመውት ኣለኒ። 6 ወርሒ ከዓ ስለ ዝፀናሕና ሞራል ጌርና ተቐቢልና ኢና ከዓ። ኩሉ ግዜ ከዓ ነብስኻ ትኣምን ተኾንካ፣ ማለት ንፁህ ተኾንካ፣ ዋላ ሓንቲ ዘይብልካ ተኾንካ ኮንፊደንስ ኣለካ፣ ርእሰ ተኣማንነት ኣለካ። እና ዋላ ሓንቲ ንፈልጥ ኢና። ፖለቲክስ ግደፎ፣ ናይ ብሓቂ ዝብለኩም፣ ብፍላይ ኣነ ስለቲ ዕድመ ንእሽተይ ገለ ዜሮ ኢንተረስት ፖለቲክስ። እና በቃ ስነ ፅሑፍ ከመይ ጌርና ኣብ ዓድና፣ ስነ ፅሑፍ ናይ ዓድና ከመይ ጌርና ነዕብዮ፣ ንሕና ካብ ስነ ፅሑፍ ከመይ ጌርና ንዓቢ፣ እዚኣ ተገድሰና ነይራ። ስለዚ ክመውት የብለይን፣ ክነግስ ነይርኒ፣ ጸሎት በቃ ጀሚረ ማለት እዩ። እሶም በቃ ቶርቸር በቃ ይረጋግጹ ንገለ እዮም ዘለዉ። 1000 ግዜ መሓሪ ንዓይ ዝደግመለይ፣ መን ኮንካ ኢኻ ንስኻ ከምዚ፣ ከመይ ትደፍር ከምዚ ክትምጽእ? ከመይ ትደፍር ብዛዕባ G15 ትሓትት፣ ብዛዕባ ጉጅለ 15? ከመይ ትደፍር ብዛዕባ ዝተኣስሩ ጋዜጠኛታት ትሓትት? ሓራም እዩ ሕቶ ኣብ ዓድና ትፈልጦ ማለት እዩ። ኤኒወይ፣ ጸጊቦም መሓሪ ከይዱ ኣብ ሰይዱ ተመሊሱ፣ ተስ ኢሎም ናብኡ ገዲፎም ከይዶም፣ ከመይ ገይረ ክትስ ኢለ ኢለኒስ እዩ። ምርጫ ግን ኣይነበረን፣ ክትስእ ኣለኒ፣ ከም ዘይሕግዙ ንፈልጥ እየ፣ ተንፋሒቑ ኣብ ሰልያ ኮፍ ኢለ፣ ቀኒነ ኮፍ ኢሉ ማለት እዩ። ሽዑ ወረቐት ሒዞም መጺኦም፣ መልስታተይ ዝመለስክዎ ኣብዚ ፈርም እዩ ዝብለኒ። ክትፍርም ከለኻ ግን እብለኒ፣ ከም ዘየፈራራሕናካ፣ ከም ዘይደሃልናካ፣ ገለ ከም ዘይገበርናካ፣ በቃ ምሻል ወላ ሓንቲ ከም ዘይገበርናካ ኢኻ ትፍርመሉ እብለኒ። ሕሰቦ፣ ሞት ተሳሊመ እየ ዝምለስ ኣለኹ። ምስኦም ዕላል፣ ምስኦም ምክታዕ ኣብ ወላ ሓንቲ ከም ዘየብጽሐኒ ንፈልጥ እየ። ንሸላይ ክምለስ ኣለኒ፣ ፈሪመ ንሸላይ ይምለስ ማለት እዩ። ሽዑ ድሮ ኣብ ናይ ዓይነ ምድሪ ወረቓቕቲ ኣብ ሶፍቲ ግጥምታት ክጽሕፍ ጀሚረ እየ ማለት እዩ። ደሓር ከርእየኩም ሒዘዮ መጺአ ኣለኹ፣ ትርእይዎ ኣብዚ ናይ 4 ዓመት ናይ ዳያሪ ዝጸሓፍክዎ ማለት እዩ። እቲ ግጥምታት ኩሉ ዝሎ ብህይወቱ ማለት እዩ። ሽዑ ለይ ተመሊሰ ከባቢ ምሸት፣ I don't know፣ ፋዱስ ከባቢ ገለ መሊሶምኒ፣ በቃ ክጽሕፍ ፒሮሲ ክሕዝ ኣይክእልን ነይረ። ከምዚ ገይረ ዝጸሓፍክዎ ኣለኹ፣ ትርእይዎ ኢኹም። ገሊኡ ኣየንብቦን፣ ኣነ ከማን ኣየንብቦን እየ። ግን በቃ ክጽሕፍ ነይርኒ፣ ክልተ ግጥሚ ከዓ ጽሒፈ፣ ብከምዚኣ ታሪኽ ተሓሊፋ። ጽባሕ ነብሰይ ምስ ረኣኽዎ ገለ ነብሰይ በቃ ኣይለለኽዎን ማለት እዩ። እዚኣ ሓሊፋ ድሕሪ 2 ሰሙን ልክዕ እሱ እዩ ሒዝኒ ይኸይድ። ሰለስቲኦም ጸንሑ እንደገና፣ ሕቶታት፣ ተመሳሳሊ ሕቶታት። ሽዑ ግን ሓንቲ ፍልይቲ ሕቶ እንታይ ይሓቱኒ? እስኻ እቶም 25 ኣብ ዘለኹም ሓለፍትኻ ገለ እዩ ዝብለኒ፣ እቶም ዓበይቲ መምህራንና ገለ፣ ብፍላይ ሃብተማርያም ነጋሲ ዝበሃል ነይሩ፣ ናይ ቴሌቪዥን ዳይሬክተር፣ ናይ ቴሌቪዥን ናይ ኤሪ ቲቪሲ ናይ ዴስክ ሓላፊ እዩ ነይሩ ማለት እዩ። ሕጂ እንታይ ይብለኒ፣ ንሬድዮ ወጋሕታ ሰብ ትጽሕፉላ ኢኹም ይብለኒ። ሬድዮ ወጋሕታ ትበሃል ነይራ ሽዑ መስለኒ፣ ኣብ ኢትዮጵያ ትፍኖ ገለ። ብዛዕባ እዚ ትብለን ዘላ ዝፈልጦ ነገር የብለይን። ንሳ ትጽሕፍ ኢኻ፣ መዓት ዶክመንት ትብለና ሲ ካይተዳኽመና ገለ ዝብለኒ። ኖ፣ ወላ ሓንቲ ዝፈልጦ ነገር የብለይን ምስ በልኩ እንታይ ዝገብር? ንገሬ ነቲ ካልኣይ ጸዊዑ፣ እዛ ሓንቲ እግረይ፣ ጸጋመይቲ እግረይ ናብ ከብደይ ኣስርዋ፣ የማነይቲ እግረይ ገለ ሰንቲሜተር ካብ መሬት ውሕድ ልዕል ኢላ ፌሮ ኣለኒ። ኣብ ልዕሊ ፌሮ ሰማያዊ ሄሮ ገመድ ገይሮም ኣስሩኒ። ካብ 4 ሜትሮ ንላዕሊ እዮም ዝሰቕሉኒ ሽዑ ማለት እዩ። ቦሎፎን የብሉን እቲ ገዛ፣ ልክዕ ዳዲ ከምዚ ማለት እዩ። ሕጂ እታ ገለ ሰንቲሜተር ልዒላ ዘላ እግርኻ ናይ መጨረስታ ጭንቀት ትገብር፣ ትፍትንዋ ትኽእሉ ኢኹም ኣብዚ ደሓር ማለት እዩ። ንመሬት ክትዓልብ ኣይትኽእልን ኢኻ፣ ንላዕሊ ከተብል ኣይትኽእልን ኢኻ። እዛ ሓንቲ እግርኻ ኣብ ከብድኻ ተኣሲራ ኣላ፣ ብላዕሊ ፌሮ ሄሮን ዘለዎ ኢድ ኣለካ። ልክዕ ከምዚ በጊዕ ንኽሕረድ ዝስቀል ማለት እዩ። ሕጂ እቲ ፌሮ ንላዕሊ ምስ ከደ ይጀልዓኒ እዩ እዚ ኢደይ። ልክዕ ናብዚ ስጋይ ስለ ዝኣተወ እዚ ተጀሊዑ ማለት እዩ። ክሳብ ሕጂ በሰላ ኣለኒ እታ ፌሮ ዘሎ ማለት እዩ። ይሓተኒ፣ ይሓተኒ፣ ፋይናል ግን ሓንቲ እያ መልሰይ፣ በቃ ቀጭ መፂኒ፣ ኪድ ንበዓል ዓሊ ሕተቶም እየ ዝብሎ። ሽዑሲ በቃ ካብ ዕፁው ማዕፆ ገለ ሓበሬታ ዝወፅእ ነይሩ፣ ሚኒስተራት ዝነበሩ ወገለምታት። ሕጂ ኪድ ንዓሊ ዓብዱ ሕተቶ፣ ንዓይ ኣይትሕተተኒ ገለ እዩ። ውልዕ መፂኒ በቃ። ደሓር መፂኡ፣ መሓሪ መፂኡ፣ ሽጉጥ ሒዙ መፂኡ፣ ካብ ጣውላ ገለ ማለት ከምዚ እናበለ ሽጉጥ ሒዙ ገለ፣ ስማዕ ኢሉኒ፣ ዶክመንታት ኣለና፣ ሓለፍትኻ ኣሚኖም እዮም፣ እቶም ምሳኻ ዝመፁ ኣሚኖም እዮም፣ ምሳይ ኢኻ ተሪፍካ፣ እንድሕር ዘይትኣምን ኮንካ በለኒ። ሎማዓንቲ ናይ መጨረሽታኻ ምሸት እዩ፣ ናይ ህይወትካ ናይ መጨረሻ ምሸት እዩ። ቃል ብቃል እዩ ከም ዘሎ ናቱ ቃል እዩ። ሎማዓንቲ ናይ ምሸት ክቐትለኒ ክእል እዩ። ሽዑ ከምዚ እታ ቀዳመይቲ ለይቲ ኣይፈራሕኩን፣ እታ ቀዳመይቲ ምሸት ሕርቃን ጥራይ ነይሩኒ እምበር ፍጹም ኣይፈራሕኩን፣ ከይመውትስ ኣይፈራሕኩን። እንታይ ሰሪሐ ክመውት ጥራይ ዝሓርቕ ነይረ እታ ቀዳመይቲ። ኣብዛ ካልኣይቲ ግን ሽጉጥ ሒዙ መጺኡ ኣሎ። እቲ ስጋዊ ፍርሐይሲ ነቲ መንፈሳዊ ሓይለይሲ ቁሩብሲ ከቕንኖ ደልዩ ነው። ቀለል ኸ መን ሓቶ? ክንደይ ሰብ ድዩ ሞይቱ? ኣብ ማይ ስዋ ኣብቲ ሸላሲ ንሪኦም ነው ክመፁ፣ ጥዑያት መፂኦም ሰንኪሎም ብወልቸር ዝኸዱ፣ ኣብኡ ዝሞቱ ገለ ብዙሓት ትፈልጥ። ሕጂ ኣነ እውን መን እሞ ኮይነ መን ክቐትለኒ ዝኽእል ወላ ሓደ። That's why ኩሉ ግዜ እዚ ተገዲዶም እዮም ገለመለ ዝበሃል መዐሸዊ ከዐሽወና ዘይብሉ። ኣብታ ዕጽውቲ ማዕጾ እቲኣ ንመሓሪ ኢሳቕ ፊልጶስ ወይ ኢሳያስ ወይ ገለ ኣይገደድዎን ንዓይ ከምኡ ገይሩ ክገርፈኒ። ባዕሉ ፈትዩ ክቕጥቅጠኒ ስለ ዝደለየ ጥራይ እዩ ክገርፈኒ። እምበር ወላ ሓደ ተገዲዱ ኣይኮነን። ኤኒወይ፣ ከምኡ ይብለኒ፣ ኣነ ናብ በቃ ጸሎት ጀሚረ፣ ንውሽጢ ኣትየ፣ ንመዲና ኣለም በቃ ዚያስግረኒ ጀሚሩ፣ ተደይቶ ተደኒ ገለ ምስኡ ዘረባ ስቅጥ መጺእኒ። ኤኒወይ፣ ግን እሳ ምስ ሓለፍክዋ፣ ተመሊሱ ናብ ሴዲኡ ድሓር ኣውርድዎ ኢሎም ነቶም መሳርሕቱ ኣውሪዶም ማለት እዩ። ካብ ናብ ሸላይ ተመሊሱ። ልክዕ ህይወት ብኸምዚ 2 ዓመት ገለ ቀጺሉ፣ ከምኡ እንዳበለ በቃ ኣውያት ኢኻ ትሰምዓሉ፣ ፌሮ ኣብ እግሮም ኣብ ኢዶም ገለ ኢኻ ትርኢ፣ ብጭዋ ማይ ስርዋ ዘስካሕክሕ። ደቂ 70፣ ደቂ 75 ኣዴታት ኣቦታት ኢኻ ትርኢ፣ ናብ ቤተ ክርስቲያን ክመላለሱ ዝግብኦም ወለዲ ኢኻ ትርኢ ማለት እዩ። ከምኡ ኮይኑ ግን ምረቱ ብዘየገድስ 4 ዓመት ሙሉእ ኣብ ናይ ሸዋ ወረቐት እንዳጸሓፍኩ ከባቢ 150 ግጥሚ ጽሒፈ፣ 150 ዝኾኑ መጻሕፍቲ ኸኣ ኣንቢበሉ ማለት እዩ። ተቐቢለ እየ ማለት እዩ። ክብሪ ሃቦ እቲ ርጋለም ዝበሃል ሓኪምን እግዚኣብሔር ካብ ቀንዱ በቃ ከም ንቡር ተቐቢልና ኢና ማለት እዩ። መጀመርያ ተቃውሞና ዘርኣናሉ ነቲ ስርዓት ምስ ተጨወና እንታይ እዩ? ብጥዕና ምጽናሕ እዩ። ከይንጽለል ምብርታዕ በቃ። ምኽንያቱ ኣብ ክድርብየና ከሎ ስርዓት ክንጽለል መጨረሻ ወይ ነብስና ክንቀትል ወይ ገለ ማለት እዩ። ሕጂ በቃ ክንጥዕ ኣለና። ናይ መጀመርያ ተቃውሞኻ ከተርእዮ ዘለካ ንሓደ ጨቋኒኻ በቃ ጥዑይ ብምዃን ኢኻ ተርእዮ። ክትጥዕ ኣለካ። ስለዚ ብኸምዚ ኣበዲህናዮ። ፋይናሊ ዓሊ ዓብዱ ምስቲ ስርዓት ተባኢሱ ምስ ሃደመ፣ ሕጂ ካብቶም ወላ እቲ ስርዓት ዳ ይጭወየኒ ይእሰረና እምበር፣ ነቲ፣ እንታይ እዮም ገይሮም? ዓሊ ዓብዱ ናይ እንዳ ዜና ኣሎ፣ ወዲ ካሳ ከምዚ ካውንተር ኢንተሊጀንስ ስለ ዝኾነ ብደገ እውን ስለ ዝሓሰብዎ እቲ ናይ ሬድዮ ወጋሕታ ገለ ወዲ ካሳ ከኣ ኣትዩ፣ ፊሊጶስ ከኣ ናይቲ ስርሒት ስለ ዝነበረ ሰለስቲኦም እዮም ፈሪሞም እቲ ወረቐት። ናብ ቤት ጽሕፈት ፕረዚደንት ኣትዩ፣ ቻርሊ ነይሩ ሽዑ ዳይሬክተር ናይ ቤት ጽሕፈት ፕረዚደንት ማለት እዩ። እሱ ፈሪምላ ኢና ኣትዩ ማለት እዩ። ስለዚ ዓሊ ካብቶም ሰለስተ ሓደ እዩ ማለት እዩ። እሱ ምስ ሃደመ ከም ብሓድሽ እዮም ምርመራ ዝገብሩልና ሽዑ። ብለይቲ ዘይኮነ ብቐትሪ፣ ብቶርቸር ዘይኮነ ሻሂ ገለ እንደገበሩ፣ ከም ስርዓት ዓድና ትፈልጦ እዮም። ሓደ እንድሕር ሃዲሙ ካብ ዝነበረ ንዑ ዘላግበሉ። ንሕና ኣይኮናን ኮሲ እዩ ገለ ብኻ ማለት እዩ። ከም ብሓድሽ ምርመራ ጌርና፣ እንሆ ድሕሪ 4 ዓመት እግዚኣብሔር ፈቒድዎ፣ እግዚኣብሔር ዘሪኡና፣ 19 መጋቢት 2009 ሓራ ኮይና ወፂና ማለት እዩ። 4 ዓመት ተጨቂና ወፂና። ብድሓር ካብ ዓደይ ክወፅእ ሓሲበ ኣይፈልጥን እየ፣ ብዘይ ቃል ዓለም እየ ዝብለኩም። ስነ ፅሑፍ ዝኣከበና ጉጅለ ነርና። ኩሉ ግዜ እንታይ ኢና ንብል? ጸሓፊ፣ ገጣሚ፣ ጋዜጠኛ ኣብ ዓዲ ክነብር ዘለዎ። ምኽንያቱ ብቋንቋ ንህዝቢ እዩ ዝጽሕፍ፣ ንህዝቢ እዩ ዘገልግል። እዚ ፕሪንስፕል ነርና ኩሉ ግዜ። ድሓር ግን በቃ ከምዚ ወላ ሓንቲ ከይገበርኩ እንድሕር ከምዚ ኮይነ፣ ስለዚ ኣብዚ ዓዲ ክነብር ኣይክእልን እየ ኣብ ምባል በጺሐ ማለት እዩ። ስለዚ 1 ዓመት ምስ ስድራ ጸኒሐ፣ ናይ መጨረሻ ኣብ ኢምፔርያል ሆቴል ናይ መምህር ኣማረ ወልደስላሴ መጽሓፍ ገምጋም ኣቕሪበ፣ 16 መጋቢት 2014፣ በቃ ንእለሻ ሓርነተይ ገደፍኩ ዓደይ ኢለ፣ ጎደና ሓርነት ዝፋነዮ፣ ንስደት ኣምሪሐ። ስደት ናብ ኩላትኩም ትፈልጥዎ ብሳህራ ባሕሪ ናብ ዝመጽእ ማለት እዩ። እሱ ግዜ ከይወሰድና፣ ኣብዚ ካብ ስቶክሆልም ዝረገጽኩላ መዓልቲ ጀሚረ ምስ ሬድዮ ኤረና 2014 ከባቢ 30 ሰነ ይዝክሮ እየ። ምስክርነተይ እዩ። ነቶም ኣብኡ ዝገደፍኩዎም ይዝክሮም፣ ይምስክረሎም፣ ንእግዚኣብሔር ከኣ የመስግን ማለት እዩ። ዝሓለፈ 10 ዓመት ኣብ ዝተፈላለየ መድረኻት፣ ምስክር ክኸውን እፍትን ማለት እዩ። ብመጻሕፍቲ ከኣ ሰኒደዮ፣ ክልተ መጻሕፍቲ፣ እታ ሓንቲ መጽሓፍ ብኣርባዕተ ቋንቋ ተሓቲማ ኣላ፣ እታ ካልኣይቲ ከኣ ብክልተ ቋንቋ ተሓቲማ ኣላ። ምስክርነተይ ንደቂ ሃገረይን ንደቂ ካልእ ምዕራባዊ ዓለምን ይህቦም ማለት እዩ። ብፍላይ ከኣ ዓድና እታ ዝነውሐ ናይ 24 ዓመት ዝተኣስሩ ጸሓፍቲ ጋዜጠኛታት ዘለዋ ሃገር ምዃና ይምስክር ማለት እዩ። እዚ እቲ ቀዳማይ ገጽ እዩ። እቲ ካልኣይ ገጽ ዝያዳ ንኹላትና ዝምልከት ኮይኑ፣ ብድሆታት ሰማያዊ ማዕበል። ኣነ ኩሉ ግዜ ዝሕጎስ ከም ጸሓፊ፣ ከም ገጣሚ፣ ነዚ ሰማያዊ ማዕበል ናይ ህዝቢ ኢለ ስለ ዝኣምን፣ ናይ ውድብ ናይ ገለ ስለ ዘይኮነ፣ ጸሓፊ፣ ገጣሚ፣ ገኛትካ ኒውትራል ኮይኑ፣ ህዝባዊ ማዕበል ኣብ ዝመጸሉ ግን ናይ ህዝቢ ክሳብ ዝኾነ ኣብ ጎኑ ክኾን ኣለዎ ዝብል መትከል ስለ ዘለኒ፣ ነዚ ህዝባዊ ማዕበል ነዞም መንእሰያት ብልቢ ኣብ ጎኖም ኮይነ በቲ ናተይ ሞያ ክቃለስ ይፍትን ማለት እዩ። ምኽንያቱ ጸሓፊ፣ ገጣሚ ተቓወምቲ ኮይኖም እዮም ዝፍተኑ። ብፍላይ ገጣሚ ተቓዋማይ ኮይንካ ትፍጠር ኣይኮነን። ነቲ ኣብ ዓድና ዘሎ ስርዓት፣ ነዚ ናይ ሸወደን ስርዓት ኣነ ከም ገጣሚ ሕጂ ብዙሕ ጎደሎ ኣለዎ። ምኽንያቱ ናቹራሊ ንሕና ተቓወምቲ ኮይና ኢና ንፍጠር። እዚ ሰማያዊ ማዕበል ጽባሕ ንግሆ ተዓዊቱ ብዓዲ እንድሕር ምስ ኣተወ እውን ናይ መጀመርያ ተቓዋማይ ኣነ እየ። በቃ እዚ ርዱእ ነገር እዩ። ኣብዚ ዘለኹም መንእሰያት ጽባሕ ንግሆ ስልጣን ምስ ሓዝኩም እታ ብርዒ ከም ዘይትገድፈኩም ትፈልጡ ኣለኩም ማለት እዩ። ከምኡ እዩ፣ በቃ ከምኡ እዩ ባህሪ ናይቲ ሞያ ማለት እዩ። ሓራ እዩ ዝገብረካ ካብ ኩሉ። ስለዚ ሕጉስ እየ ኩሉ ግዜ ሓራ ኮይነ ከዓኒ ሓሳባተይ እዩ ማለት። ሕጂ ብውልቃዊ ትዕዝብተይ ዝዕዘቦ ኣብ ማሕበራዊ ሚድያታት ዘጓንፎ ዘሎ ብድሆታት ናይ ሰማያዊ ማዕበል ማለት እዩ። እዚ ግን ድሕሪ ኣኽብሮተይ፣ ድሕሪ እቲ ንጻዕርኹም፣ ንበደልኩም፣ ንወጻዕኹም ዘለኒ ኣኽብሮት ማለት እዩ። ቀዳማይ ብድሆ ኢለ ዝዕዘቦ መራኸቢ ብዙሃንን ማሕበራዊ መራኸቢታትን ዝዓበየ ብድሆ ኮይኑ ይስምዓና። ብፍላይ ኣብ ዝሓለፈ 3 4 ዓመታት ማለት እዩ። እዚ ብድሆ እዩ ኢልና ኣለና። ኦኬ፣ መበጅኡ ኸ? ሰምዑ ዶ ምሽ ኣብዚ ማሕበራዊ ሚድያ ሲ ዝኾነ ዘይኮነ ዝተቆርፀ ቪድዮ ቶታል ዘይመስል፣ ነታ ምልእቲ ቪድዮ ምስ ረኸብካያ፣ ሓንቲ ቆራፂ ቪድዮ ሰሚዕካ ነርካ፣ ነታ ምልእቲ ምስ ረኸብካያ በምንም ተኣምር ዘይራኸብ ኮይኑ ይጸንሓካ ምሽ? ሽዑ ግን ድሮ እስኻ ተሃዊካ ወይ ምስ ኣዕሩኽትኻ ተጻሊእካ ኣለኻ ወይ ካብቲ ቃልሲ ኣንዘልሓይትካ ኣለኻ ወይ መደምደምታ ወሲድካ ኣለኻ ማለት እዩ። ስለዚ ማሕበራዊ ሚድያ፣ ማሕበራዊ መራኸቢታት ጥዑያት ክኾኑ ንሕና ኢና እቶም ነህልኾም፣ እቶም ኣህለኽቲ፣ እቶም ንሕና፣ እቶም ነንብብ ንሰምዕ ንሕና ኢና ንሰርሖም ነዚኦም መራኸቢታት ማለት እዩ። እቲ መበዲ ኢለ ዝሪኦ ኣነ ሓደ ንሓቂ ብጭብጥታት ምድላይ። ኣብ ሁድክስቫል ባእሲ ነይሩ። ብርጌድ ንሓመዱ ኣብ ሁድክስቫል ሲ ሰሚናር ገይሮም፣ ኣብኡ ኸኣ ባእሲ ነይሩ ዝብል ድሕር ጽባሕ ንግሆ ሓደ ቪድዮ ተሰሪሑ ቁራጽ ኢላ በቃ። እዚኣ ብምንታይ ክንገጥማ ኣለና? እዚኣ እቲ ሓቀይ ዝብላ እቲ ዝዘርግሓ ሰብ እያ። ሓቀይ ዝብላ ናቱ ሓቂ። ነዚ ሓቂ ተባሂላ ዘላ ብጭብጥታት ከነሰንያ ተዘይክኢልና ከም ዘለዋ ተወሲድናያ ናይቲ ዝዘርግሐ ዘይኮነ ናትና ሽግር እዩ። ስለዚ እምበኣር ንሓቂ ብጭብጥታት ክንደልያ ክንክእል ኣለና። Seek truth through facts ዝበሃል። በቃ ነቲ ሓቂ ተባሂላ ዘላ ብጭብጥታት ኣኪብካ ኢኻ ክትደልያ ዘለካ። እንተዘይኮይኑ በይና ሓቂ ሓቂ ኣይኮነትን። ሓቂ ሓቂ እትኸውን ብጭብጥታት ምስ ተደገፈት ጥራይ። ስለዚ ሃንደራ ኢልና ሓቂ ተባሂሉ እንወስዶ ሓቂ ክቐትለና ይኽእል እዩ፣ መርዚ ክኸውን ይኽእል እዩ። ብጭብጥታት እንድሕር ኣሰኒናዮ ግን ብርግጽ ሓቅነቱ ክንረጋግጽ ኢና ወይ ድማ ዘይሓቅነቱ ማለት እዩ። እዚ ዓብዪ ሽግር ኮይነ እየ ዝሪኦ ማለት እዩ። ብድሕሪኡ ዝኾነ ሓቂ ተባሂሉ ሓበሬታ ክመጸና እንከሎ፣ ቪድዮ ክወሃበና እንከሎ፣ ወይ ዓርክና ከምዚ ዝኾነ ሓበሬታ ክህበና እንከሎ፣ ዋላ ቴሌቪዥናት ሳትላይት ይኹና ብዘየገድስ ዝኾነ ክነብል ከለና ናይ ሶቅራጦስ ኣካይዳ ወይ ናይ ሶቅራጦስ ባህሪ ክህልወና ኣለዎ። ሶቅራጦስ ግሪኻዊ ፍላስፋ እዩ። እንታይ ዝገብር? ሕቶታት ገይሩ እዩ ድንቁርናኻ ዘቃልዓካ። ሓደ ነገር ክትነግሮ ምስ መጻኻ ሕቶ ብሕቶ፣ ሕቶ ብሕቶ፣ ሕቶ ብሕቶ ገይሩ ጥራሕኻ እዩ ዘውጽኣካ። እምበኣር ሶቅራጦስ ከምዚ ሶክራቲክ ሜቶድ ዝበሃል ዋላ ኣብ ዓውዲ ጋዜጠኝነት እውን ይስርሓሉ እዩ። እዚኣ ፍልይ ዝበለት ናይ ሶቅራጦስ ባህሪ ክትህልወና ዝደልያ ንዓኹም ከዘኻኽረኩም ዝደሊ ግን ሓደ ሰብ መጺኡ እንታይ ይብሎ? ሶቅራጦስ ሰሚዕካ ዶ ብዛዕባ ዓርክኻ ይብሎ። ስቕ ኢሉ ሶቅራጦስ። ንዓኻ እኮ ሶቅራጦስ ሰሚዕካ ዶ ብዛዕባ ዓርክኻ እኮ ዝብለካ ዘለኹ። ሕጂ እውን ስቕ ኢሉ ምስ ደጋገመሉ ከም ዘይገድፎ ስለ ዝፈለጠ ሶቅራጦስ እንታይ ዝገብር? እስከ ቅድሚ ምንጋርካሲ ክትነግረኒ እንተኾይንካሲ ሰለስተ ሕቶ ክሓተካሲ ድልው ዲኻ ኢልዎ። ሕራይ ሕተተኒ እብሎ። ጽቡቕ። እዚ ብዛዕባ ዓርከይ ክትነግረኒ ደሊኻ ዘለኻሲ ሓቅነቱሲ ክሳብ ክንደይ እዩ? ሓቅነቱ ደኣ ርግጸኛ ኣይኮንኩን። ሓቂ ዘይሓቂስ ኣይፈለጥኩን። ኦኬ፣ ሓቂ ኣይኮነን። ጽቡቕ። እቲ ክትነግረኒ ደሊኻ ዘለኻ ብዛዕባ ዓርከይ ሰናይ ዜና ዲኸ? ጥዑይ ዜና ዲኸ? ናይ ሓጎስ ዜና ዲኸ? ኣወንታዊ ዜና ዲኸ? ኢሉ። ናይ ኣይኮነን። ጥዑይ ዜና እውን ኣይኮነን። ሓቂ ምዃኑ ይፈለጥካ፣ ኣረጋገጽካ። ሰናይ ወይ ጥዑይ ዜና ኸኣ ኣይኮነን። እምበኣር ናብታ ሳልሰይቲ ሕቶ ክሰግር። እዚ ክትነግረኒ ደሊኻ ዘለኻ ብዛዕባ ዓርከይ ንዓይሲ ይጠቕመኒ ዶ? ናይ ኣይጠቕመካን፣ ብኣንጻሩ እኳ ደኣ። በል ኢሎም። ሓቂ ምዃኑ ይፈለጥካ። ጥዑይ ዜና እውን ኣይኮነን። ንዓይ እውን ኣይጠቕመንን። ስለዚ ክሰምዖ ፍቓደኛ ኮንኩን፣ ኪድ ተመለስ እዩ። ስለዚ ሓደ ዝኾነ ብዓበይቲ ቴሌቪዥናት ይምጻእ፣ ብዩቲዩበራት ይምጻእ፣ ብሰብ ይምጻእ፣ ብመራሕትኹም ይምጻእ፣ ብዝኾነ ይኹን ይምጻእ፣ እዚ ባህሪ እዚ ክህልወና ክኽእል ኣለዎ። ሓቂ ድዩ? ጥዑይ ዜና ድዩ? ኣዝናብስ ብዛዕባ ሕሜታ ተኾይኑ እቲ ዜናሲ፣ ክስቶ ንክስቶ ገይርዎ ገለሲ ሰዓት ድሕሪ የጥፍኣልካ ኣሎሲ፣ ብመንፈስ ብስጋ ብግዜ ሰሪቕካ ኣሎ ሰብ። ሳይኮሎጂካሊ ንዓኻ ዳመጅ ገይርካ ኣሎ። ስለዚ እዚ ሶቅራጠሳዊ ባህሪ ክህልወና ይደሊ ኣነ ከም ህዝቢ፣ ከም ተቓለስቲ፣ ከም ሕብረተሰብ ዋላ። ሓቅነት እቲ ተልእኾ ሓበሬታ ምርግጋጽ፣ ምብዳህ፣ በዳህቲ ምዃን ማለት እዩ። ነቶም ማሕበራዊ መራኸቢታትን ማሕበራዊ መራኸቢ ብዙሃን ክንብድሆም ክንክእል ኣለና ማለት እዩ። ብድሕሪ ከምቲ ሓደ ነገር ምስ ሰማዕካ ተሃንዲድካ ኣይኮነን ዶ ምስ ፈታዊኻ ምስ ጸላኢኻ ከማን ክትበኣስ የብልካ። ህዉኽ መደምደምታ ክትወስድ የብልካ። ሓደ ከምዚ ተፈጺሙ ወይ ክስቶ ከምዚ ገይሩ ምስ ተባህለ መቓልስታ ተኾይኑ ግደፉ። እዚ ምስ እሞ በምንም ተኣምር ሓንቲ ስጉሚ እውን ክትከይድ የብልካን ክሳብ ዘየረጋገጽካ ሓቅነቱ ማለት እዩ። ዋላ ምስ ጸላኢኻ እውን፣ ንጸላኢኻ እውን በታ ዘየረጋገጽካ ሓበሬታ ክትፈርዶ፣ ክትጸልኦ የብልካን። ምኽንያቱ ፋይናሊ ንስኻ ኢኻ ተጠቃዒ፣ ንስኻ ኢኻ ትህሰ። ምሽ ከምዚ ኢሳያስ ብዙሕ ግዜ እንታይ ይገብር እዩ? ሞይቱ ዝብል ብባዶ ሰለስተ ይዝርግሕ። ካብ ቀደም ነዊሕ እዩ። ሞይቲ ትዝርጋሕ እታ ባዶ ሰለስተ ምሽ ሽዑ ብዙሕ ይብል ሰብ ማለት እዩ። በቃ ኢሳያስ ከዓ ኮፍ ኢሉ ዝስሕቀና ማለት እዩ። እንታይ ይብሉ፣ መን እንታይ ኢሉ፣ ኣየናይ ሓላፊ እንታይ ኢሉ፣ ንዓና ጥራይ ዘይኮነስ ናቱ ነቶም ደገፍቱ ነቶም ሚኒስተራት ከይተረፈ እንታይ ይብሉ ይፈልጥ ማለት እዩ። ስለዚ መጨረሽኡ ንስኻ ኢኻ ተሃሳይ ብዘየረጋገጽካዮ ሓቅነቱ ብዘይተፈልጠ ሓበሬታ ይትረፍ ንመቓልስትኻ ይትረፍ ንብጻይካ ንምሳኻ ኣብ ጎንኻ ዝኸይድ ንጸላኢኻ ከማን በቲ ዘየረጋገጽካ ሓበሬታ ክትፈርዶ ክትጸልኦ ውሳነታት ክትሕልፍ የብልካን። ምኽንያቱ ፋይናሊ ብኡ ትህረም ንስኻ ስለ ዝኾንካ ማለት እዩ። ብድሆ ቁጽሪ 2 ኣብ ቃልሲ ተስፋ ምቑራጽ ከዓ ይርኤ። እዚ ብፍላይ ኣብ ሓደ ሓደ ኣብ ገሊኡ ክስቶ ምስ ክስቶ ብፍላይ ኣብቲ ላዕሊ ዝረኣዩ ኣይኮኑ ዝበሃሉ ናይ ቃልሲ ክፍንትት ክብሉ ከለዉ፣ ንሓድነቶም ክጋራጨዉ ከለዉ፣ ወይ ሰማያዊ ማዕበል ምስ ውድባት ክጋጩ ከለዉ፣ ወይ ገለ ዝኾነ ምሻል ንሪኦ፣ ቀልጢፍካ ተስፋ ናይ ምቑራጽ ከዓ ይዕዘብ እዩ ማለት እዩ። እዚ ብድሆ እዩ። መበድሂኡ ከ እንታይ እዩ ተልካኒ? ንወጽዓኻ እሙን ምዃን። ንወጽዓኻ እሙን ምዃን ኣይኮነን ዶ ሕጂ ንጽባሕ ከማን ንጽባሕ ዝያዳ የድልየና ንዓና ንወጽዓና እሙናት ምዃን ማለት እዩ። ሓደ ንወጽዓኻ እሙን እንተ ደኣ ኮይንካ፣ ሳሚ ሸርተት ይበል ካብቲ ቃልሲ፣ ኣብርሃም ይጽደፍ፣ ኤፍሬም ናብ ህግደፍ ይኺድ፣ I don't care፣ ኣይግድሰኒ። ኣነ ወጽዓይ ጠጠው ኢልና ኣሎ። ንወጽዑ እሙን ዝኾነ ተቓላሳይ በይኑ በይኑ ክቐውም ሓይሊ ኣለዎ። ክሳብ መጨረሻ ኩሉ ሰብ ዋላ ገዲፎ ምስ ከደ በይኑ ክትቀውም። ምኽንያቱ ንስኻ ንወጽዓኻ ኢኻ እሙን እያ፣ ንሰብ ኣይኮንካን። ኣነ ካብቶም ካልኦት ምሳይ ተጨወዮም ነበሩ ዝፈልየኒ ኣነ ይርጋኣለም ኣለና ንምስክር። ምሳና ዝነበሩ ኣብ ማይ ስርዋ ዝተጨውዩ ምሳና ጸሓፍቲ ጋኛታት ኣብዚ ደገ ኣለዉ፣ ነቲ ስርዓት ዝድግፉ ሕጂ ማለት እዩ። 4 ዓመት ካብ ህይወቶም ተሰሪቖም ማለት እዩ። እዚኦም ሕጂ ንወጽዖም እሙናት ዘይኮኑ እዮም ማለት እዩ። ኣነ ንወጻኢኦም ስለ ዝኾንኩ እየ ጠጠው ኢለ ነቶም ኣብኡ ገዲፈዮም ዝመጻኹ ዝምስክረሎም ዝዝክሮም ማለት እዩ። እምበኣር ንወጻእኻ እሙን ምዃን ክስቶ ይግደፎ ቃልሲ፣ ክስቶ ናብ ህግደፍ ይኺድ፣ ክስቶ የንሸራትት፣ በይንኻ ኢኻ ትኸውን ማለት እዩ። ኢማጂን ሕጂ ኩላትና እቶም ተቓለስቲ ንወጻእና እሙናት እንተ ደኣ ኮይንና ዝጸልፍ የለን ማለት እኮ እዩ ብኻልእ ኣዘራርባ። ምኽንያቱ ነፍሲ ወከፍ ሰብ ንወጽኡ እዩ ቆይሙ ዘሎ፣ ንኽስቶ ንኽስቶ ኢሉ ኣይኮነን ዝቃለስ ዘሎ። ብግልጺ ይርኤ እዩ ኣብዚ ማስ ሜድያ። ክስቶ ናብ ገለ ምስ ከደ ወይ ክስቶ ክላ ክስቶ ይኸይዱ ኢሉ ሸርተት ዝብል ብዙሕ ተቓላሲ ማለት እዩ። ስለዚ ንወጻእና እሙን ምዃን፣ እዚ ኸኣ እንታይ ክጠቕመና እዩ? ጽባሕ ንግሆ ንወጻእና እሙናት ምስ ኮንና፣ ሓደ ጨቆንቲ ኣይንኸውን ኢና። በዓል ኢሳያስ እኮ፣ እዞም ኩሎም ሰውራውያን እኮ ንወጻኦም እሙናት ስለ ዘይኮኑ እዮም ነጻነት ምስ ኮነት ዝጭፍልቑና ዝጭብጡና ዘለዉ ማለት እዩ። ናይዚ ኣብነት እንተሪእኹም ሕጂ ሰለስተ ሰባት ኣለዉ። ማንዴላ፣ ኣቡነ ኣንጦንዮስ፣ ኣቦና ሸኽ ሓጂ ሙሳ። ብቐረባ ማለት እዩ። ማንዴላ ብዙሕ ሰብ 27 ዓመት ተኣሲሩ ስለ ዝወፀ ስለ ዝበደሀ እዩ ዘድንቖ ሰብ። ኣነ ግን ብኽልተ ነገር እየ ዘድንቖ። ሓደ ነቶም ዝጨቆንዎ ይቕሬታ ኢሉስ መንግስቲ ምስኦም ሰሪሑ። እቲ ዝዓበየ ኣነ ንማንዴላ ዘድንቖ ግን ንወጽዕኡ እሙን ኮይኑ ክሳብ ሞት። ምርሓና ክሳብ ትመውት ኢሎም እኮ ደቡብ ኣፍሪቃውያን። እሱ ግን ኖ፣ 4 ዓመት ምስ መርሐ ኣረኪብዎ። ንወጽዕኡ እሙን ኮይኑ። ከምኡ ዴሞክራሲ ስለ ዘይነበረ፣ ሓርነት ስለ ዘይነበረ እዩ 27 ዓመት ተኣሲሩ። ስለዚ ንወጽዕኡ እሙን ስለ ዝኾነ ኣረኪብዎ ማለት እዩ። ስለዚ ንወጽዓኻ እሙን ምዃን ኪኖ ተስፋ ዘይቆርጽ ተቓላሲ ዝገብረካ ምዃኑ ፍትሓዊ ዴሞክራሲያዊ ሰብ እውን እዩ ዝገብረካ። ቅኑዕ ሰብ ከዓ ገብረካ ንወጽዓኻ እሙን ምዃን ማለት። ስለዚ ንወጽዓና እሙናት ብምዃን ነዚ ብድሆ፣ ነዚ ኣብ ቃልሲ ተስፋ ምቑራጽ ክንብድሆ ንኽእል ኢና። ኣቡነ ኣንጦንዮስ ሪኢኹሞም እዮም። ካብ 2006 ብዙሓት ጠሊሞሞም፣ ብዙሓት ክሳይ ገይሮሞም፣ ይቕሬታ በሉ ተባሂሎም፣ ብዙሕ ብዙሕ ሓሊፎም። ኖ፣ ኣነ ንወጻዓይ እሙን እየ ኢሎም ሓሊፎም ማለት እዩ። ኣቡነ ሓጂ ሙሳ እውን ከምኡ ይቕሬታ በሉ ተባሂሎም ተኣሲሮም፣ ፋይናሊ ኣብ ቤት ማእሰርቲ ኸኣ ሞይቶም ማለት እዩ። ብድሆ ቁጽሪ ሰለስተ፣ ትዕቢት፣ ስስዐ፣ ስልጣን፣ ገንዘብ፣ ገጽ ርአ፣ እዚ ብምሉኡ ማለት እዩ። ኣብዚ ማሕበራዊ ሚድያ ይኹን ኣብዚ ቃልሲ ትሪኦ ኸኣ ገሊ ትዕቢት ኣሎ። ትዕቢት ንሓደ ብፍላይ ኣብቲ ላዕሊ ዘለዉ ኣይኮን ንብሎም ናይ ቃልሲ ሰባት ኣነስ ናይ ሓሳብ ፍልልይ ርእየሎም ኣይፈልጥን እየ። ብሰንኪ ትዕቢት፣ ብሰንኪ እንክሒራ፣ ህልኽ፣ ጸርፊ ገለ ማለት እዩ። ስለዚ ነዚ ብድሆ ቁጽሪ ሰለስተ ኢለ ዘለኹ ትዕቢት፣ ገጽ ርአ፣ ስስዐ፣ ስልጣን ብምንታይ ንብድሆ ተልኩምኒ? ጂብራን ዝበሃል ሊባኖሳዊ ጸሓፊ እንታይ ይብል ነይሩ? ሓርበኝነት ንነብስኻ ምጥቃም እንተኾይኑ፣ ትምህርቲ ንሰባት ንምብላጥ እንተ ደኣ ኮይኑ፣ ሃይማኖት ንረኣዩለይ ስምዑለይ እንተኾይኑ፣ ካብ ዘለኹ ተራ ሰብ ንላዕሊ ተራ ክኸውን እመርጽ። ስለዚ ነዚ ትዕቢት ኦረዲ ውድቀት እዩ፣ ዲያብሎስ ርኢኹም ኣለኹም። ገጽ ርአ ነብስኻ ከም ዘይትውንን እዩ ዝገብረካ። ስስዐ ፋይናል ናይ ስጋ ሰብ ኮይንካ ኢኻ ትተርፍ። ስልጣንን ገንዘብን ከኣ ስልጣን ብፍላይ ክመጸካ እዩ ዘሎ እምበር ክትከዶ የብልካን። ድሕሪ መጺእካ ባዕሉ ድሕሪ ተዋሂብካዮ ጥዕና ዘለዎ ስልጣን። ስለዚ ነዚኦም ንብድሃሉ ከኣ እዚ ናይ ጅብራን ከበድሃና ይኽእል እዩ ማለት እዩ። ሓርበኝነት ነብስኻ ምጥቃም ከም ዘይኮነ፣ እቲ ሃይማኖት ንረኣይ ንስምዕለይ ክኸውን ከም ዘይብሉ፣ ፍልጠት ድማ ንሰባት ንምብላጽ ዘይኮነ ንባዕልኻ ንዓሽካ ምዃኑ ማለት እዩ። ካልእ ፍርሒ ኦፍ ኮርስ ንዓና ዝምልከት ኣይኮነን፣ ፍርሒ ነቶም ደገፍቲ ህግደፍ እዩ ዝምልከት። ግን ብድሆ ፍርሒ እንድሕር ኣሎ ከኣ ንሞት ከነኽብሮ እምበር ክንፈርሖ የብልናን። ንሞት ተኽብሮ ተኾንካ ትነብር ኢኻ። ናይ ብሓቂ ንሞት ትፈርሖ ተኾንካ ግን መዓት ጥራይ ትሞት። ኣብ ማይ ስዋ ዝሓገዘና እንተ ደኣ ነይሩ ንሞት ነኽብሮ ነይርና። ኣነ የኽብሮ ነይረ ንሞት። ዛትስ ዋይ ይነብር ነይሩ ማለት እዩ። ብድሆ ቁጽሪ ሓሙሽተ ዳርጋ ናብ መጨረሻ ገጽ ናብከ ይርዳኒ ግዜ ሒዘ ኣለኹ። ገኒኑ ዝሪኦ ካብ ንእሽቶ ክሳብ ዓቢ ዝሪኦ ኣብዚ ማሕበራዊ ሚድያ ኩሉ ዝቓልስና ኸኣ ጸርፊ፣ ንዕቀት፣ ምጽልላም፣ ስም ምጥፋእ ናይ ሓደድካ ማለት እዩ። ጸርፊ እንታይ እሞ ምሻሎ እቲ ንዕቀት ምጽላም ባይ ዘ ወይ እቲ ምጽላም ወይ ስም ምጥፋእ የኸስስ ምዃኑ ክንፈልጥ ኣለና። ናይ ሓሳብካ ናይ መግለጺ ነጻነት ኣሎ ስለ ዝተባህለ ኣብዚ ምዕራብ ብዙሕ ሰብ ብዙሕ ይዛረብ፣ ብዙሕ እዩ ዝብል። ሓሳብካ ናይ ምግላጽ ነጻነት ግን ደረት ኣለዎ። ሃይማኖት ምስ ሃይማኖት ዘለዓዕል፣ ሓደ ጉጅለ ልዕሊ ህዝቢ ዘለዓዕል፣ ንውልቀ ስም ስሙ ዘጥፍእ ዘላ ኮይኑ ደረት ኣለዎ ሓሳብካ ናይ ምግላጽ ነጻነት። ፍሪደም ኦፍ ኤክስፕሬሽን ገደብ ኣልቦ፣ ሕጊ ኣልቦ ወይ ደረት ኣልቦ ማለት ኣይኮነን። ገደብ ኣልቦ ማለት እዩ። ስለዚ እዚ ብድሆ እዩ፣ ዝሪኦ ዘለኹ ብድሆ እዩ ኣብዚ ኣብ መንጎና፣ እቲ ጸርፊ፣ እቲ ትዕቢት ገለ። መበድሂ ዝበልክዎ እንታይ እዩ? ሓደ ካብቲ ዝጸርፈካ ዘሎ ዝሓሽካ ኮይንካ ክትርከብ ትኽእል ኣለካ። ተስፍሽ እንድሕር ጸሪፍኒ፣ እንድሕር ብጸርፊ መሊሰሉሲ፣ ካብኡ ብምንታይ ይሓይሽ? ወይ ኣነ ምስ ጸረፍኩዎ ብጸርፊ ተመሊሱለይ፣ ካባይ ብምንታይ ይሓይሽ? ስለዚ ካብቲ ዝጸርፈና ዘሎ፣ ካብቲ ዝዕበ ዘሎ፣ ካብቲ ዘጸልመና ዘሎ፣ ኣንጻሩ ኣብ ኣንጻር ጫፍ ክንቀውም ክንክእል ኣለና። ካብኡ ዝሓሽና ክንኮን ኣለና ማለት እዩ። እዚ ሕጂ ዋላ ምስቲ ዝጭቁነና ዘሎ ስርዓት እውን ክንሪኦ ክንክእል ኣለና። ኣነ ንኣብነትሲ ፊልጶስ እንድሕር ተኣሲሩሲ፣ ኣነ ብዘይ ፍርዲ 4 ዓመት ስለ ዝተኣሰርኩ፣ ብዘይ ጠበቓ ስለ ዝተኣሰርኩ፣ ናብ ሓርነት ኮይኑ፣ ንሕና ሰማያዊ ማዕበል ኣትዩ እንድሕር እቶም ገበነኛታት በብገበኖም ክሕተቱ ተጀሚሮም፣ ፊልጶስ እንድሕር ተኣሲሩ ንኣብነት፣ ከም ኣብነት ማለት እዩ፣ ኣነ ንፊልጶስ ጠበቓ ክግበረሉ ክጽዕረሉ እየ። ካብቲ ጸላኢየይ ዝብሎ ክሳብ ክንድኡ ይርሕቀት እየ ኣነ። እንተዘይኮይኑ፣ ኣነ 4 ዓመት ብዘይ ፍርዲ ስለ ዝተኣሰርኩ፣ ብዘይ ጠበቓ ስለ ዝተኣሰርኩ፣ እቶም ኣሰርተይ ከምኡ ይተኣሰሩ እንድሕር እብል ኣለኹ ኮይነ፣ ካብኦም ብምንታይ ይሓይሽ ማለት እዩ? ስለዚ ካብ ጸላእትና ክሳብ ክንድኡ ክንርሕቕ ኣለና። ካብቶም ዝጸርፉና 100 ማይል ርሑቕ ክንርሕቕ ኣለና ካብኦም ማለት እዩ። እዚ እቲ መበድኢ እዩ ማለት እዩ። ብድሆ ቁጽሪ 6 ኣውራጃ። ኣነስ እንተረኺብኩማ እንታይ ሪኮመንድ ክገብረኩም ኢለ፣ ብፍላይ እዛ ኣውራጃ ዝብል ኣርእስቲ ብበረኸት ኣማረ ዝተጻሕፈት መጽሓፍ ኣላ፣ ሰንሰለት ወለዶታት ትብል መጽሓፍ። እንተረኺብኩማ፣ ኣዝዩ ደስ ይብለኒ። እሳ ምስ ኣንበብኩማ፣ ኤርትራ ኣይኮነሲ እቲ ምድሪ ሓበሻ ክጸበኩም እዩ። በቃ ንእሽተይ ቁሸት እዩ ዝኾነኩም። እቲ በቃ ኢትዮጵያ ኤርትራሲ ይንእሰካ እዩ፣ እቲ መጽሓፍ ምስ ኣንበብካዮ፣ ይትረፍ ዶ ኤርትራ ማለት እዩ። ስለዚ ኣዝዩ በቃ ከምዚ ብዛ ኣውራጃሲ ብጣዕሚ በቃ ሓንቲ ስድራ ኮይና እያ ትጸንሓካ፣ እቲ መጽሓፍቲ ምስ ኣንበብካዮ፣ እቲ ወለዶ ማለት እዩ። በቃ ገሊኡ ካብ ዓንሰባ ናብ ሰንዓፈ ዝኸደ ኣሎ፣ ገሊኡ ካብ ጸንዓደግለ ንጋሽ ባርካ ዝወለዶ። ክገርመኩም እዩ፣ እታ መጽሓፍ ኣንብብዋ ክትፍወሱ ኢኹም፣ ናይ ብሓቂ። እንድሕር ዝርብሽኹም ብኸምኡ ክሳብ ዝገብርኹም ኣለዉ ኸኣ፣ እታ መጽሓፍ ኣዝዝሎም መድሃኒት እያ ንሳ። ምድሪ ሓበሻሲ ክጸበኩም እዩ፣ ናይ ብሓቂ እታ መጽሓፍ ምስ ኣንበብኩማ። ኤርትራ ግዳ ግደፎ፣ ሓንቲ ስጉምቲ ክትኮነኩም እያ፣ ብወለዶ ማለት እዩ። ስለዚ እዛ ኣውራጃ ኪኖቲ ዓቐኑ ክምጠጥ ክሪኦ ከለኹ የሕዝነኒ፣ ናይ ብሓቂ ዝብለኩም ኣብዚ ማሕበራዊ ሚድያ ክሪኦ ከለኹ፣ ኣብዚ ቃልሲ ኣትዩ ክሪኦ ከለኹ ብፍላይ የሕዝነኒ ማለት እዩ። ብድሕሪ ሰብኣዊ ወጽዓ ክሳብ ዝሃለወና ሓንቲ ጽብቕቲ ነገር ናይ ስርዓት ክነግረኩም። ጽቡቕ እኳ ዘይኮነ ግን ንዓና ክጠቕመና ዝግብኦ ዝነበረ እንታይ ናይ ስርዓት ጽብቕቲ ነገር ንኹላትና ብኣልማማ ይጭፍልቐና ምዃኑ። ስለዚ ብተዘዋዋሪ መገዲ ናይ ሰብኣዊ ሽግር እዩ ዘለና፣ ሰብኣዊ መሰልና ስለ ዝተረግጸ እዩ፣ ሰብኣዊ ወጽዓ እዩ ዘለና ኤርትራውያን። ንሕና ኣይኮነን ዶ ንሓድሕድና ኤርትራውያን ሲ ምስ ኣፍጋኒስታናዊ ምስ ሽወደናዊ ኮይና ክንቃለስ ዝግብኣና፣ ንዕኦም ከማን ተደናገጽቲ ናይ ቃልስና ክኾኑ ክንገብር ይግብኣና፣ ምሽ ንሕና ኤርትራውያን ማለት እዩ። ስለዚ ከም ክሳይ ዋላስ ክቐርብሲ ኣይግብኦን ማለት እዩ። ብድሕሪኡ ኣውራጃ ናይ ኣንቢብኩሞ ኣንበብኩሞን ኣይፈልጥን፣ ሕጊ እንዳባ ኣንቢብኩሞ እንተኾንኩም መጽሓፍ ኣሎ፣ ሓደ መጽሓፍ ብምሉእ ናይ ሕጊ እንዳባታት ናይ ኤርትራ ኮምፓይል ዝተገበረ መጽሓፍ ኣሎ። ኣግራብ ከይተረፈ መሰል ኣለዎም፣ እንስሳት ከይተረፈ መሰል ኣለዎም ኣብቲ ሕጊ እንዳባ። ንሓንቲ ጓል ተጸሪፍካ 40 ሽነ ገለ ክትቕጻዕ ገለ። ወለድና ምሁራት ነይሮም፣ ብጣዕሚ ለባማት ምሁራት ነይሮም። ስለዚ እቲ ሽዑ ዝሃነጽዎ ኣውራጃ ኣብዚ ደረጃ እዚ ወዲቑ ክሪኦ ከለኹ የሕዝነኒ እዩ ናይ ብሓቂ። ወለድና ንኣውራጃ ሓደ ስልጣነ እዩ ነይሩ፣ ስልጣነ እዩ ነይሩ። ብኸምዚ ሕጂ ንጻረፈሉ ንበኣሰሉ ሕብረተሰብ ሙሉእ ኣሕፊሽካ፣ ሃይማኖት ሙሉእ ኣሕፊሽካ ምጽራፍ ዘይኮነ ናይ ስልጣነ ምልክት እዩ ነይሩ። ስለዚ ኣብዚ ደረጃ እዚ እውን ከነውርዶ የብልናን። እቲ ስልጡን ኣውራጃ ዝበሃል ሽም፣ እቲ ኣውራጃዊ ዛንታ ናይ ወለድና ኣብ ከምዚ ከነውድቖ የብልናን ማለት እዩ። ፋይናሊ ለበዋ ኣለኒ። ለበዋይ እንታይ ከም ሰማያዊ ማዕበል ንኹሉ ክንብል ከም እዞም ከም ያብለ ቦዲ ጨንፈር ንኣብነት ንሕና ሓደ ዶክመንት ክህልወና ይደሊ ኣለና ከም ጸጋይ ማለት እዩ። ሓደ ናይ ሓባር ናይ ሰማያዊ ማዕበል ዶክመንት፣ ሓደ ስምምዕ፣ ሓደ ቻርተር ክህልወና ክንጽዕር ኣለና ኩላትና ከም ተቓለስቲ። እዚ እንታይ ይጠቕመና ንበል፣ ጽባሕ ንግሆ ሰማያዊ ማዕበል ተዓዊቱ ኤርትራ እንድሕር ኣትዩ፣ ናይ ሓባር ስምምዕ እንድሕር ዘይጸኒሑና፣ ሓደ ነቲ ህዝብና ከመይ ጌርና ኢና ከነእምኖ? ኣብ ናይ ሓድሕድና ናይ ስልጣን ናይ ገለ ቁርቁስ መጺኡ ብረት ገለ ምስ ሓዝካ ንሓድሕድካ ትጣፋእ ኢኻ። ስምምዕ ኣይነበረካን፣ ዶክመንት ኣይጸንሓናን። ስለዚ ምስ ኣተና እንኮላይ ሰማያዊ ማዕበል ብርጌድ ንሓመዱ ንስኹም ምስ ኣተኹም ሓደ ሰላማዊ ዝኾነ ትራንዚሽናል መሰጋገሪ ክኾን እንተኾይኑ ዶክመንት ክህልወና የድሊ። ኣብዚ ዝጸሓፍናዮ ኪኖ ኢሳያስ ኪኖ ስርዓት ክንሓስብ ከድልየና እዩ። ሕጂ ናብዚ ማለት ስርዓት ምስ ተኣለየ ዝኸፍእ ብድሆ ክኸፍእ እዩ ካብ ኣብዚ ሕጂ ዘሎ ማለት እዩ። ስለዚ ሓደ ሓደ ዶክመንት ክህልዎ ሰማያዊ ማዕበል ክንፅሕፍ ክንክእል ኣለና። ካልእ እቲ ዶክመንት ክጠቕመና ክእል እቲ ቻርተር፣ እቲ ስምምዕ ዝብለኩም ዘለኹ፣ ንኣብነት እዚ ዓንተወይ ዝብለኩም ነቶም ገበነኛታት ንብሎም ብኸመይ ንሓዞም ዝብል ሕቶ ክለዓል እዩ። ስምምዕ ተዘይጸኒሕዎ፣ ሓደ ዶክመንት ተዘይጸኒሕዎ፣ ነዚ ሰማያዊ ማዕበል ብኸምዚ ክንሕዞም ኢና ጽባሕ ምስ ኣተና ዝብል ገሊኡ ንቕተሎም ክብል ይኽእል እዩ። ዝኾነ ማለትሲ ወለዱ ዝተሃስይዎ፣ ወለዱ ዝተቐትልዎ ድዩ ገለ። ኖ፣ ገሊኡ ንእሰሮም፣ ገሊኡ ቤት ፍርዲ ክብል ይኽእል እዩ። ስለዚ ሓደ ዶክመንት፣ ሓደ ቻርተር ክህልወና የድሊ። ጌና ኣብዚ ከለና ሕጂ ቅድሚ ምእታውና ዓዲ ማለት እዩ። ብድሕሪኡ ማለት ንሓፈሻዊ ንዕርቂ ዝኸውን ስነ ልቦና፣ ስነ ኣእምራዊ ምድላው የድልየና ማለት እዩ። ጽባሕ ንግሆ ሰማያዊ ማዕበል ምስ ኣተወ፣ ስርዓት ምስ ተኣልየ፣ ንዕርቂ ድልዋት ተዘይኮይና ክኸብደና እዩ ማለት እዩ። ኣብ ሕነ ምፍዳይ ኣብ ካልእ ካልእ ድሕር ኣቲና፣ ኦፍ ኮርስ ከም ዝበልኩም እቲ ገበነኛ በብገበኑ ይሕተት። ኩሉ ሰብ ገበን ኣለዎ ምባል ግን ገበን ኣይተፈጸመን ምባል ስለ ዝኾነ፣ ነፍሲ ወከፍ ሰብ ብገበኑ እዩ ክሕተት ዘለዎ ማለት እዩ። ሕጂ ከምኡ እንተ ደኣ ኮይኑ፣ ብዙሕ ሰብ ገሊኡ በቃ ስቕ ኢሉ ተለኪሙ፣ ገሊኡ ተገሊሉ ምባል ብክሳይ ዝኾነ ገለ ክጸንሓና እዩ ማለት እዩ። ስለዚ ከም ህዝቢ ጽባሕ ንግሆ ጥዑይ መጻኢ፣ ጥዑይ ሕብረተሰብ ክንሰርሕ ክንሃንጽ እንተ ደኣ ኮይና፣ ንዕርቂ፣ ንምሕረት፣ ንይቕሬታ ዝኸውን ስነ ኣእምራዊ ምድላው ካብ ሕጂ ከድልየና እዩ ዝለበዋ እዩ። ዝተረፈ ተስፋ ገብር ኣይንዋሕኩን ኣየሰልቸኹን ክኾን፣ ንዝተፈጥረለይ መድረኽ ኣዝየ የመስግን። እግዚኣብሔር ክብሪ ይኹኖ ነዚ ስለ ዝፈቐደ፣ ከምዚ ኢልና ዝተራኸብና ብምስጋና ጀሚረዮ ከመስግን። Thank you። ሓንቲ ወይ ክልተ ሕቶ ወይ ዝኾነ ድሕር ኣሎ ቅበል እኽእል እየ። መጨረሻ ግዜ ተዘይነዊሑ ማለት እዩ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።